situation where almost 85% of transactions are being conducted in US dollars. All in the mint. So why wouldn't the private sector engage there? Because barely a week ago, America had sent a delegation to 2017, vast public investment helped Ethiopia's Well, because countries that need ports get ports. ይሄ በጋራ እንሁን የምትሉት ነገር if you have goals to achieve in any to Sudan's Darfur region in months. حبشاينا صبو دحانينا كم يالخي يا انا من شمي وجهو انا وجه شمي سمن شمكي يوهانا 10% a year. سلام تخطاتلت نايز channel كما تكونوا صبوك تكونوا ناي وتر تمنيتيو كم توتروا نخلنا كمهر كنقع كتبابع كمون حبريتان صروي رديتن بزعبا أكايدانا عالمنا ناي أفريقيا ناي زوبانا كم دما نهاجرنا خصولو زغل حبريتا زبركو حزي زغرب بزح تحس تزلوا فيديو حزي غريب اللغو بزح صبو نجار كله عيب زعبا إرترا ما أكل سحباتنا عالم كتكونيا زتابها لزربا بتكبر كفت أمر يولنا من البات أبز حلفة متى تديس إعلانه حج بزح حد يشتري تاتالو زد ما كم معلتنا معتي إنها تجاهد بقطبة بدبلوماسي بساتا بقولو نفس درجات خير الله بمنصرو أبزوبانا زكايدو زلو عبيتن أقدسن قطباون تاون وتحضرون كل مكساسات كنرينا لا يقبروا سبورت يقبروا كسام مودة تمسك تصنعوا لما بتحتنا يعدمكم إذا فيديو زيا بزعت حستي كلوا مجمريا بمنتاك جمر دليل لغو تابكالو تقرأت كلام هرسل زلنا let's start with this situation كمنا إرترا تمساسال إجازة قاطع مهاجر Doing to ensure that our local currency does not die. As I said, we were already in a situation where almost 85% of transactions are being conducted in US dollars because our local currency was not living up to the function. እዚ ትሪእዎ ዘለኹም ናይ ዚምባብዌ መራሕዩ ዚምባብዌ ሓድሽ ባጤራ ብወርቂ ዝተሰነየ ብወርቂ ዝተደገፈ ሓድሽ ባጤራ ተቆም ኣላ ናይ ቀደም ባጤራ ዳ እንታይ ኮይኑ ተበልኩም ካብ ምሕር ዝቕባቤ ወይ ከዓ ኢንፍሌሽን ዝበሃል ሃይፐር ኢንፍሌሽን ዝበሃል ኣጋጢሞም ዳርጋ እቲ ባጤራ ናቶም ጥቕሚ ዘይብሉ ወረቐት ኮይኑ ማለት እዩ እዚ ከዓ ዚምባብዌ ሓንቲ ካብተን ብርቱዕ ወይ ከዓ ፅኑዕ ዝኾነ እገዳታት ዝወረዳ ነቲ እገዳታት ተፃዊሩ ክኸይድ ዝኽእል ቁጠባ መርሕነት ድማ ዘይረኸበት ሃገር እያ እገዳ ቀሊል እዩ ወላ ሓንቲ ይገብርኒ ትብሉ ህያው ኣብነት ኣብ ኣፍሪካ ሃገራት ፍርክሽከሽ ክብላ ብዙሕ ግዜ እየን ዝረኣያ መርሕነት ፍርክሽከሽ ክብል ይረአ እዩ ንከምዚ ዓይነት ፅኑዕ እገዳ ካብ ናይ ዚምባብዌ ዝገድድ እገዳ ዝሰገረት ትሰግር ዘላ ሃገር ግን ኤርትራ ፈላሊና ክንሪኦ ኢና ናይ ዚምባብዌ እስከ ንስማዕ ኤግዛክትሊ ወር ሃፐንድ ሕጂ ኸ እንታይ ይገብሩ ኣለዉ The idea is here for the Zimbabwean economy to try and find a new form of currency. As many people may be aware, maybe they're not at home, but Zimbabwe has been under very brutal sanctions for decades now. And those sanctions have really obliterated their own currency, the Zimbabwean dollar. I mean, there's even a 1 trillion... So, Zimbabwe እንታይ ያጋጥመዋ ልሙዕ መሬት ፅቡቕ መሬት ብዙሕ ፀጋታት ንሕርሻ ዝበቅዕ ብዙሕ ፅባቐ ዘለዎ ማዕድናት ከምኡ ድማ ኣብ ከርሳ ብዙሕ ወርቂ ኣለዋ ፀጋ ናይ ወርቂ ናይ ካልኦት ማዕድናት ድማ ዘለዎ ሃገር እያ እንትኾነ ፖለቲካ ናይ ዚምባብዌ ናይ እንግሊዝ እያ ትገዝኣ ነይራ ምስ እንግሊዝ ፅቡቕ ርክብ ነይሮም ኣብ ገለ ነጥብታት ግን ናይ ቀደም መራሒ ዝነበረ ሮበርት ሙጋቤ ንእንግሊዛውያን ኪዱ ውፅእ ካብ ዓድና እቲ መሬት ንደቅባት ክኸውን እዩ ምስ በሎም እንግሊዝ ምስ ኤውሮፓን ምስ ኣሜሪካን ኩሉ ተሻሪኻ ፅኑዕ እገዳ ጌራቶም እቲ ቁጠባ ፈርከሽከሽ ክብል ተራእዩ ልዕሊ ኩሉ ድማ ነቲ ፖለቲካዊ ድማ ብድሕሪ መጋረጃ ኮይኖም ክዝውርዎ ጀሚሮም ካብኡ ብኡ ዝጀመረ ሕማም ድማ ክወፀሎም ኣይከኣለን እቲ ቁጠባ ናቶም ድማ ካብ ግዜ ናብ ግዜ እናንቁልቁለ ኣዝዩ ታሕቲ ወሪዱ ጥራይ ዘይኮነስ እቲ ባጤራ ናቶም ጥቕሚ ዘይብሉ ባጤራ ኮይኑ ስለዚ እዚ ሕጂ ዝገብርዎ ዘለዉ ባጤራ ፍሉይ ስለ ዝኾነ ወይ ከዓ ንዚምባብዌ ከጥሕና ማለት ኣይኮነን እቲ ሓሳብ ኣምፂኦሞ ዘለዉ ግን ኣገዳሲ እዩ ንሱ ድማ ብወርቂ ዝተሰነየ ባጤራ እዩ ምናልባት ትዝክርዎ ተኮይንኩም ኣብ ካልእ ግዜ እውን ነጊረ ነይረ ወይ ትፈልጥዎ እንትኾን ኢኹም ኣሜሪካ ዶላር ናታ ኣብ ዓለም ተቐባልነት ዝረኸበ ስለምንታይ እዩ ወይ ናይ ብሪጣንያ ፓውንድ ካብ ምንታይ ዝተመርኮሰ ተቐባልነት ናቱ እንተሪኢልና ቀደም እዚኦም ባጤራታት እዚኣቶም ብወርቂ ዝተሰነዩ እዮም ነይሮም ናይ ኣሜሪካ ክሳብ 1970ታት ግዜ ብዶላር ሓንቲ ዶላር ተሕሪስካ ብድሕሪ መጋረጃ ወርቂ ኣለካ ኣብ ሴንትራል ባንክ ናይ ኣሜሪካ እዩ ዝበሃል ነይሩ እንትኾነ ኣብ ካልኣይ ኩናት ዓለም ኣብ ቀዳማይ ኩናት ዓለም ጀሚሮም ካብ ቀዳማይ ኩናት ዓለም እዮም ስርቂ ጀሚሮም ሓሶት ጀሚሮም እቲ ቁጠባ ገንዘብ ፕሪንት ክገብር ሽዑ ጀሚሩ ምክንያቱ ሴንትራል ባንክ ናይ ኣሜሪካ ኣብ 1912 እዩ ቆይሙ ሴንትራል ባንክ ቆይሙ ዘይኮነሲ ካብ ናይ መንግስቲ ዋንነት ናብ ናይ ትካላት ዋንነት ሰጊሩ እዚኣ ታሪክ እዚኣ ኣሜሪካውያን ዝሓብዋ እዮም ስለዚ ኣብ ኣሜሪካ ሴንትራል ባንክ ወይ ከዓ ማእከላይ ባንክ ነቲ ገንዘብ ፕሪንት ዝገብር ኣካል ንሱ ቀደም ናይ መንግስቲ ኣካል እዩ ነይሩ
تحتاتነት ነይሩ ኣብዚ ዋን እዚ ግን ፕራይቬት ኮርፖሬሽንስ እዮም ዝውንንዎ ኤግዛክትሊ መን ይውንኖ እውን ኣይፈልጥን እዩ ስለዚ ገንዘብ ናይ ኣሜሪካ ዝውንኖ ካልእ ሰብ እዩ ተቆጠባ ናይ ሃገር ከይመስለኩም ገለገለ ሰብ ኣለው ንኣሜሪካ ፍቅሪ ናይ ኣሜሪካ ስለ ዘለዎም ብዘይርድኢት ኣሜሪካ ኩሉ ፅቡቅ ዝመስሎም ከም ኣሜሪካ ዕድል እንተተዋሂብካ ነፍሲ ወከፍ ሃገር ሃብታም ክትከውን ትኽእል እያ ስለምንታይ ከም ብለኩም ኣለዉ ከም ኣሜሪካ ገንዘብ ፕሪንት ክትገብር ትኽእል እንድሕር ኮንካ እሞ ነቲ ፕሪንት ዝገበርካያ ድማ ወርቂ ክትገዝኣሉ ነዳዲ ክትገዝኣሉ ኣፅዋር ክትገዝኣሉ ማዕድናት ክትገዝኣሉ ንብረት ክትገዝኣሉ ትኽእል እንድሕር ኮንካ ማንም ፅሉል እውን ክምዕብል ይኽእል እዩ ኦኬ እቲ ከምኡ ኮይና ንክትቅፅል ብልሒ የብላን መንፋዓት የብላን ይብል ኣለኹም ንፋዓት ኮርፖሬሽንስ በላሕቲ ህዝቢ እውን ኣለዋ እዩ ንዑ ክንክሕዶ ይንኽእል ኢና እንተኾነ ኣሜሪካ እትኽተሎ ዘላ ፖሊሲ ዝንምሉ ዓለም ንምቁፅፃር ሃብቲ ናታ ስለ ዘፍቅዳላ ኣይኮነን ፕሪንት እናገበረ ስለ ትኸይድ ዘላ ንመለስ ሕጂ ዚምባብዌ ካብ ከምዚ ኩነታት ንምእላይ ራሻ ድሕሪ እገዳ ዘተኣታትዎ ዘላ ዚምባብዌ ድማ ራሻ ብዙሕ እያ ትሕግዛ ዘላ ናብ ፀጋታታ ክትምለስ ስለዚ ከተሓሓዘልኩም ብዙሕ ሰብ ዝፍትን ዘለኹ እዩ ገዳፊ ቅድሚ ክንደይ ዓመታት ዘንቀዶ ሓሳብ እዩ ገዳፊ ነዳድን ወርቅን ኣብ መሬቱ ብዙሕ ኣለዎ ኣፍሪካ ድማ ወርቅን ነዳድን ካልእ ኣገደሲ ማዕድናትን ከም ዘለዎ ኣይፈልጥ ነይሩ ስለዚ ባጤራ ናይ ኣፍሪካ መናቑም ብወርቅን ብማዕድናትና ተደጊፍናዮ ናይ ብሪቲሽ ፓውንድ ወይ ናይ ዩሮ ብወረቐት ተሰነይ ናይ ኣሜሪካ ወረቐት ትርጉም ክህልዎ ይክእልኒ እዩ ዝብል እዛ ሓሳብ እዚኣ ግን ኣሜሪካ ብፍፁም ኣይፈትዋን እንግሊዝ ኣይፈትዋ ዩሮፕ ኣይፈትዋ ተቐዳዲሞም ድማ እዚ ሓሳብ እዚ ሃብታም ስለ ዝኾነ ገዳፊ ከየተግብሮ ኢሎም ብዝተፈላለየ ምክንያት ገይሮም ኣልዮሞ ሕጂ ዚምባብዌ ዘበግስዎ ዘለዉ ንኣሜሪካ ስጋት ክፈጥሩ ኢሎም ኣይኮነን እቲ ፀገም ኩሉ ምሕዋይ ስለ ዛበዮም በቲ ዘለዎም ኣብ ከርሶም ዘለዎም ወርቂ ብኡን ብካልእ ማዕድናትን ኣሰኒዮም ባጤራ ክገብሩ ይሓስብ ኣለዉ እዚ ነገር እዚ እንድሕር መፅኡ ኤሮፓ ይኹን ኣሜሪካ ፀጋታ ስለ ዘለዎም ክፀንሖም ኤሮፓ ግን ኣብ ዓብይ ሓደጋ እዮም ክኾኑ ምክንያቱ ባጤራ ናቶም ፒውርሊ ብዝኾነ ይኹን ዝተሰነየ ኣይኮነን ወረቐቲ ፕሪንት እናገበሩ ሽማ ኣለና ቁጠባ ኣለና ኢሎም እዮም ዝኸዱ ዘለዉ ኣፍሪካ ግን ኣብ ከርሳ ፀጋታት ኣለዋ እዚኣ ዘረባ እዚኣ ፕሬዚደንት ናይ ኬንያ ቅድሚ 2 ዓመት እውን ዝበላያ ነይራ ስለምንታይ ኢና ንሕና ሪስክ ዘለና ሃገራት ንቁፀር እቲ ቀንዲ ኣብ ዓለም ዝድለ ክቡር ማዕድናት ኣብ ከርስና ከለና መሬት ከለና ፅቡቅ ወይዘር ከለና ንኩሉ ንልምዓት ዘድሊ ባእታታት ሰብ ከለና ንሕና ስለምንታይ ሃገራት ኣፍሪካ ሪስክ ኣለዎም ብምባል ኣብ ባንክታት 8 ዕፅፊ 9 ዕፅፊ ናይ ሃገራት ኤሮፓ ናይ ካልኦት ሃገራትን ክንከፍል ንግደድ ኣለና ብዓይኒ ሓቂ ፅቡቅ ጌርኩም መምዘን እንተትገብሩ ፀጋታት ዘለና ንሕና ኢና ንሕና ሪስክ የብልና ሪስክ ዘለኩም ንስኹም ኢኹም ብምባል ተዛሪቦም ነይሩ እዛ ዘረባ ግን እርግፅ ኣቢሎም ከይዶም ንቐፅል ንእሽተይ ከተሓሓዘልኩም ስለ ዝደሊ ዘለኹ እዩ Zimbabwean dollar notes, that's how bad it is. Obviously, Zimbabwe experienced a catastrophic drought. I think some 2 billion worth of agricultural crops have now been destroyed, and that's devastating the country. ሕጂ እዚ ናይ ዚምባብዌ ንርኢ ኣለና ንምንታይ እዮም ፀለኹ ኔክስት ክንርኢና 3-4 ነገራት ኮኔክት ገይረ ኣብቲ ዞባና ክምለስ ስለ ዝደለኹ ካልኣይቲ ነጥቢ ክንርኢና ብዛዕባ ኢትዮጵያ ካብ ኢኮኖሚስት ዝወፀ ፅቡቅ ፅፁይ ሓበሬታ እውን ኣለኒ ንሪኦ ኢና ቅድሚኡ ግን እስከ ነዚኣ ካ ንስማዕ ለንቀነ ዘካይ ዘሎ እዩ ናይ ኣሜሪካ ዕብለላ ናይ ኤሮፓ ዕብለላ ከመይ እናበለ ካብ ኣፍሪቃ ይእሎ ከም ዘሎ እሱ ድማ ካብ ፀገም ዝብገስ ካብ ፅልኡ ዘይኮነስ ፀገማት ናይ ሃገራት ዘበግሶ ዘሎ ምዃኑ try and have a conversation with them. One of the things that America was not very happy about is the fact that Niger has signed a deal with Iran to sell them uranium, and this is the same uranium that France was taking for nearly nothing. So, نقتل كالا هجر نيجر تبهال هجر يلا كابتن أزين دخلنا زلوان هجرات كابز جدن بزو حبتستو هذا هجر يعني را نيجر مالت كابشن شاتميت نص ساعات ناس نتارخيبا نص عمد كسب إسرا مالتي almost بزي زخون يكون فري كل معدنات ناتا تقوح بيحو نا فرنسا نقول طبعا فرنسا كألن كمعبلن صنعي نسونا ياخلون بزو قين بتي أب كتشان أسران سلسلة بستجبر الوامنجسي نتشعر زنبر مرحنا يتهجر من أمريكان أوروبا زجل جل زنبر اليوم حدش حيلي نتي سلت أنت قصاصي روت تزبد ما مسوخين الله هل جالك هبتز وصل السجوم تدما إن فرنسا سراويت كتقليل كابز عندنا تفك بلهم كله كل تي كتباو شركة الناس نبرة كل تتقبل لهم هذا كابو دما يورانيوم أب علم مبلشات شاي حمشاي أقدر سنزلوا فرياتنا يورانيوم زلوا هجري أزياء نحد يورانيوم نحد كيلوغرام بخنديت شطانيرة 0.8 ب8 سنتيم نحد كيلوغرام شطانيرة ناب فرنسا كابت 8 سنتيم كل تجنزب أي من لسوم نيرو مغنياتو فرنسا انتي سيستمات أتاتيات لنا نسان هجرات أبناء بانكيات تخزنا لن تجنزب بديت تكمل باتي راجرة حبتهم أبزع غمتوا الصغم جنزبكم كتعلي سلزي تخلي عتولا بنتصر قانق عايز لكم زلوا سلزي كاب 8 سنتيم وسيد فرنسا خل كيلو أبعداجا بخلت 100 يورو كاب 8 سنتيم نبكلت 100 يورو شتوا جميرة من كخ جزاخل هجرات كم بعد إيران تقدر أريان تشاينا تقدر أريا راشا تقدر أريا ترى دي كونت زين هجرات زيادة إن كان هبان زفلتين تزدلين معدن وسيلة جنزب خفلا زغلين سلزي
ልክዕ ንኣሜሪካ ከፀልላ ዝቐረበ ኩነታት እንታይ እዩ መራሕቲ ናይ ኒጀር ናብ ራሻ ከይዶም ናብ ኢራን ከይዶም ርክብ ስለ ዝገበሩ ክፅለሉ ደልዮም ከፈራርህዎም ዝጀመሩ ኣሃ ንስኹም ከ እምበኣር ከምኡ ደልዮም ንስኹምኩም ጠሪፍኩም ከም ፈረንሳ ጥፉቕ ኣብ ዓድና ተባሂሎም ኣሎ ማለት እዩ ንቐፅል ንስማ And it was being used to power these countries, yet Niger is a country where 80% of the population do not have access to electricity. Also, the Homeland Protection says that America's presence in Niger is, first of all, illegal and against the Constitution. And when they talk about American presence, what do they mean? There's America's largest drone base on the African continent was based in Niger, a place called Agadez, and it's estimated to be worth $110 million. So, ኣሜሪካ ኸ ማዕድናት ድያ ትሰርቕ ነይራ እንታይ ስለ ዘለዋ እያ ካብ ኒጀር ክትወፅእ ዘይደለየት ወይ ነቲ ናይ ኒጀር ቦታ ብምንታይ ኣደልያቶ ንዝብል ሓደ ዓብዪ ብኣፍሪካ ደረጃ ብዓለም ደረጃ እውን ገለ ካብቶም ኣገደሲ ናይ ድሮን ቤዝ ናይ ሕክምና ቤዝ ወይ ናይ ዕደና ቤዝ ኣይኮነ ናይ ኣሜሪካ ኩሉ ግዜ ናይ ኣፅዋር ናይ ነዳዲ ናይ ገለመለ ጥራይ እዩ ስለዚ ከመይ ጌርካ ጓሕጉሕካ ትወስዶ ሃብቲ እዩ ነዚ ቤዝ እዚ ዓፂኹም ውፅኡ ምክንያቱ ንስኻትኩም ክንዲዚ ዓይነት ወታደራዊ ሓይል ኣብ ዓድና እንተለና ንሕና ናፅነት የብልናን ሓቆም እዮም ጅቡቲ ንኣብነት ሙሉእ ናፅነት ኣብ ሃገራ ዘለዋ መሲልኩም ኣንፃር ኣሜሪካ ዝኾነ ክትዛረብ ትኽእል እንታይ ሓይሊ ኣለዋ ገለ ካብተን ኣብኡ ዘለዋ 4 ነፈርቲ ኩናት ኣምፅኦም ነቲ ፕሬዚደንት ዘለዎ ገዛ በቅበቅ ከብልዎ ክእሉ ኣብ ውሽጢ ደቃይቕ then it's done እንታይ ማለት እዩ ከምዚ ዓይነት ግጅፍ ወታደራዊ ዓቕሚ ምስ ዓቕምኻ ዘይመጣጠን ወታደራዊ ዓቕሚ ኣብ ሃገርካ ምቕማጥ ማለት ሃገርካ ክትቆፃፀር ወይ ካልእ ውላውነትካ ኣብይካ እዩ ማለት ኣይኮነን ናይ በዓል ኣሜሪካ ሕፍረት ዘይብሉ እዩ ነቲ ሃገርካ ባዕሎም ከመሓድርዋ እዮም ዝደልዩ ኣይሰልችዎምኒ ወይ ኣይስከፉን እዮም ስለዚ ረብሓ ምስ መን ሽርክነት ትገብር ምስ ራሻ ሽርክነት ከይትገብር ምዝ ከይትራኸብ ንሳቶም ክቡኻ ዝኽእሉ እንተዝኾኑ እኮ ፅቡቕ እዩ ንሕና ፅርግያ ደሊና ኣለና ካብዚ ናብዚ ዝኸይድ ክሰርሑልና ትኽእሉ ዶ ኖ እሞ ምስ ቻይና ክንሰርሕ ዶ ኖ ናብ ራሻ ትኸድና ኸ ኖ እዚ እቲ ናይ ኣሜሪካ ኣካይዳ ናይ ኤውሮጳ ኣካይዳ ንዘበናት ኣይሰርሑን እዮም እኮ ንዝሰርሕ ክዓድል ኣይቡን እዮም ዝሰርሑ ክመፁ ከለዉ ዝገብርዎም ድማ ሕጂ ክንርኢና ዝኾነት ሃገር ናብ ኣፍሪካ ክሰርሕ ክትመፅእ ከላ እንታይ ከም ዝገብርዋ በዚ መልክዕ ድማ ኤርትራ ምስ ቻይና ኤርትራ ምስ ራሻ ኤርትራ ምስ ግብፂ ምስ ካልኦት ክትገብሮ ትኽእል ዝምድና በዚ መነፀር እዚ ክንሪኦ ስለ ዘለኹ እየ ነዚ ኣብነታት ዝበኩም ዘለኹ ምክንያቱ ኣብ ዓለም በይንና ይኮና ንነብር ዘለና ኣብ ካልኦት ዘጋጥም ዘሎ ኩነታት ኣባና እውን ከጋጥም እዩ ኣጋጢሙ ኣሎ ወይ ከጋጥም እዩ ስለዚ ለባም ድሕሪ ኮንካ ለባም ሰብ እንታይ እዮም ዝብሉ ካብ ጌጉ እዩ ዝመሃር ይብሉ ንፍዕ ሰብ ካብ ጌጉ ይመሃር ይብሉ ለባም ሰብ ግን ካብ ጌጋ ናይ ካልኦት ይመሃር ክሳብ ጌጋ ትፍፅም ኣይደልን ኢኻ ኣብ ዙርያኻ ጠምት እንታይ የጋጥሞም ኣሎ ሱዳን እንታይ የጋጥም ኣሎ ኢትዮጵያ እንታይ የጋጥም ኣሎ ጅቡቲ እንታይ የጋጥም ኣሎ ሶማልያ እንታይ የጋጥም ኣሎ ካልኦት ሃገራት ኩለን ጠምት እሞ የመን እንታይ የጋጥም ኣሎ ጎረባብትና እየን እዚአን እንታይ የጋጥማን ኣሎ ክሳብ ከምኡ ትኸውን ኣይትፀበየ ካብኡ እንተማሂርካ መንገድኻ ጉዕዞኻ ኮርስ ናትካ ቀይር ማለት እዩ እዚ ንሽተይ ንስማዕ we'll move to the next one ላይክ ምግባር ግን ኣይትረስዑ ላይክ ተጌርኩም እዚ ትሕዝቶ እዚ ናብ ካልኦት ክኸይድ ይኽእል እዩ ናብ ሕብረተሰብና ከምዚ ዓይነት ትሕዝቶ ነተሓሳስባ እንተኣትዩ ድማ ርግፀኛ ንሃገርና ብርዲት ብዕምቆት ብፍልጠት ንቅድሚት ንክትከይድ ክንድግፍ ንኽእል ኢና እቲ ዝግበር ምሕደራ ድማ እንታይ ንምንታይ ዕላማ ከም ዝግበር ክርዳኣና ይኽእል እምበር እቲ ናይ ምዕራባዊ ሚድያ ነቲ ሓቂ ከፍልጠካ ኣይደልን እዩ ፕሮፓጋንዳ ጥራይ ከፅግበካ ዝደሊ ከም ሓቂ ገይሩ ማለት እዩ ንስማዕ Also, America still has about 1,000 boots on the ground. So this just goes to show you that Niger was a very strategic partner for America. What America was using this base is to gather intelligence so that they can counter terrorism activities and also mitigate human smuggling, drug smuggling, and ensure that they create some form of barrier for countries that they care about, such as Nigeria. So, ሓፈሻ እቲ ናይ ኣሜሪካ ጉዕዞ ኣካይዳ ካብ ግዜ ናብ ግዜ መንገዱ መፃኢኡ ናፀልመተ ይኸይድ ኣሎ ሕጂ ዘምፃልኩም ቪድዮ This is very, very powerful. ነዚያ ቪድዮ እዚኣ ኣስተውዒልኩም ስምዑዋ and I hope ናብ ብዙሕ ሰብ ክትበፅሕ ድማ listen now እቲ ዘረባ ኣብ መንጎ ሓንቲ ኣሜሪካዊት ሕሉፍ ድንጋፀ ናይ ኣፍሪቃ ዘለዋ እተመስል ሚድያ ናይ ምዕራብ ከምኡ እዩ ዝገብር ኩሉ ግዜ ሕሉፋት ናይ ኣሜሪካ ናይ ኣፍሪቃ ድንጋፆ ዘለዎም ዝመስሉ ካብ ልቦም እውን ዝሓልዩላ ናይ ኣፍሪቃ ዝመስሉ ምስ ሓደ ኣብ ፖለቲከኛ ናይ ኤውሮጳ ኣብ ልዕል ፅፍሒ ናይ ኤውሮጳ ኮይኑ ዝሰርሐ ግን ነቲ ናይ ኤውሮጳን ኣሜሪካን ኣካይዳ ርዩ ፅቡቅ ጌራ ኣስተውዒሉ ክምልሰላ ክፍትን እዩ እዚኣ ኮንቨርሴሽን እዚኣ ንነፍሲ ወከፍ አፍሪካዊ ተገድስ ጉዳይ They're in Africa. They're lending money to countries to build ports and different infrastructure. Port. And what's wrong with that? And well, because countries that need ports get ports. But they're making people dependent on. I mean, I know it's the same thing that we've done, which is no, it's not. all around the world. They are far more humanistic than the United States ever was. Really, I'm been very concerned lately. So እዚኣ ትሪእዋ ዘለኹም ብሎንድ መብዛሕትኡ ግዜ ኦኬ እዚኣ ትሪእዋ ዘለኹም ጋዜጠኛ
ናይ ብሓቂ concerned ወይ ሕማቕ ይስምዓኒ ወይ ስክፍታ ኣለኒ እቲ ስክፍታ ናተይ ድማ ኣብ ዘይቃል ዓለም ክነግረካ ተኮይነ ቻይና መፅያ ኣብ ሃገራት ኣፍሪካ ወደባት ትሰርሓሎም ኣላ ኤርፖርት ትሰርሓሎም ኣላ ፅርግያታት ትሰርሓሎም ኣላ ሕክምናታት ትሰርሓሎም ኣላ መዕደኒ ናይ ዕደና ናይቲ ፀጋታቶም ተሳልጠሎም ኣላ ስለዚ ምዕባለ ተታታትወሎም ኣላ ቴክኖሎጂ ተታታትወሎም ኣላ እዚ ድማ ገንዘብ ናለቅሕት እያ ትገብሮም ዘላ ስለዚ ኣብ መሸንቆቃ ክትእትዎም እያ ኣብ መወዳእታ ድማ ብዕዳ ጌራ ኣብ ፀገም ክትእትዎም እያ ነዚ እንታይ ክግበር ይኽእል ኢላ እያ ትሓቶ ዘላ ከም ሓልዮት እዩ ድመስል ነዚያ ዘረባ እዚኣ ፕሬዚደንት ኢሳያስ ፅቡቅ ጌሩ ክምልሳ እዩ ፅኒሕልና ክንሰምዖ ኢና ሕጂ ከም ፕሬዚደንት ኢሳያስ ድማ እዚ እውን ፅቡቅ ጌሩ ክምልሰላ እዩ ኦኬ ሕጂ ስምዕዋ እንታይ እቲ ኮንቨርሴሽን ሓደ ብሓደ ካብ ቅድሚት ክንጅምሮ ኢና about China. They are now all over Africa, buying things and investing over there and getting those countries dependent on them and supporting, non-democratic people. And I'm just wondering. Well, we are in a country that supports Saudi Arabia. Yes, that's true. Right. So suddenly we have a problem with, superpower supporting non. Wow. I really love this guy. እንታይ ይብላ ኣሎ መጀመርያ ቻይና ነዚን ሃገራት ትዕግዘን ኣላ እቶም ትሕግዞም ዘላ መንግስታት ድማ ዲሞክራሲያውያን ዘይኮኑ ዲክታተራት እዮም ይብላ ኣሎ ኣብነት ስኬልዋ ክትብ ስለዘይካለት ከም በዓል ስዑድ ዓረብ ማለት ክዲ ኢልዋ ኣሜሪካ ትድልዓለ ሽርክነት ናታ ኣብ ዓለም ስዑድ ዓረብ እዩ ዘለዎ ስዑድ ዓረብ ዲሞክራሲያዊት ሃገር ድያ ሚቲ ዲክቴተር እያ በትናቶም ዴፊኒሽን ማለት እዩ ምስ ስዑድ ዓረብ ምስ ኢማራት ምስ ቀጠር ምስ ዑማን ምስ ካልኦት ሃገራት ምስ ኩዌት ክሰርሑ ፀገም የብሎም እዚኦም ሃገራት እዚኣቶም ዲሞክራሲ እዮም ንዖም ኣድዮም ኣለኹም ኣብ ዓለም ግን መሰል ናይ ደቂ ሰባት ይኹን ናይ ደቂ ኣንስትዮ ናይ ገለመለ ትብሎ ብናቶም ባህሊ ስዑዳውያን የለብል የብሎም ናቶም ባህሊ ክብሪ ኣለኒ ካብ ናቶም መንገዲ ክኸድሎም ኣሜሪካ ግን ኣብ ሃገራት ዓረብ ክትምዝምዝ ከላ ክሰርዕ ከላ ኣፋይ ተኸፍት ነያ ተርዲኹም ኣለኹም እሱ ካ ይፈልጦም ይፅቡቅ ገይሩ ናብ ኣፍሪቃ ክመፅእ ከላ ይትመልሓሳ ናይ ዲሞክራሲ ናይ ዲክቴተርሽፕ መርሕነት ናፃ ሓሳብካ ምግላፅ መሰል ደቂ ኣንስትዮ መሰል ግብረ ሰዶም ኣየፍቅዱን እዮም እናበሉ ንሃገራት ኣፍሪካ ድሌቶም ከሽካዕለሉሎም ትሪ ግብረ ሰዶም ኣየፍቅዱን እዮም ስዑድያ ግብረ ሰዶም ተተረኺቡ ክሳድ እዮም ዝቆርፅዎ ማስ ኣሜሪካ ክከስዎም ሰሚዕኩሞም ትፈልጡ ደቂ ኣንስትዮ ክሳብ ኣብ ዝቐረባ መኪና እዩ ዝውራን እየ ነይሩ ንስዑድ ዓረብ ክኸስዋ ግን ኣይትሰምዐን ኢኻ ብዝያዳ ሽርክነት እቲ ዝዓበየ ኣፅዋራት ናቶም እዮም ዝህብዋ ሴኪሪቲ ናይ ጋራንቲ ክንበ ኮይና ስለምንታይ ገንዘብ ስለ ዘለዎ ነዳዲ ስለ ዘለዎ ስለዚ ንስኺ ሓልዮት ናይ ኣፍሪካ ድዩ ዘለኪ ሓልዮት ተለካ ንኩሉ ማዕረ ዘይትርዮ ይብላ ኣሎ ቀዳመይ ትመልስያ ንቐፅል ግን እዚኣ ግን ኣይኮን ተቐንዲ መልእኽቲ Democratic people. Yes, I do. They're in Africa. They're lending money to countries to build ports and different infrastructure. And what's wrong with that? And because countries that need ports get ports. But they're making people dependent on. I know it's the same thing that we've done, which is horrible around the world. They are far more humanistic than they ቻይና ትገብሮ ዘላ ብሓፈሻ ክንሪኦ ከለና ይርዳእኒ ከምቲ ንሕና ቀደም ንገብሮ ዝነበርና ኤውሮፓን ኣሜሪካን ከምቲ ንገብሮ ዝነበርና ክትብሎ ፈቲና ኖ ናይ ተረዳእክና ኣሎ ቻይና ካባኹም ኣፀቢቖም ደቂ ሰባት ናይ ሰብ መሰል ዝርድኦም እዮም ይብላ ኣሎ ንስኻትኩም ምስ ቻይና ነፍስኩም ኣይተወዳድርዋ ኢልዋ ፅቡቅ ገይሩ ይሻዳ ኣፋ ከም ትሕዝ ገይርዋ እዚኣ እዛ ዘረባ እዚኣ ናብ ብዙሕ ሰብ ክትበፅሕ ክትክእል ኣለዋ ምክንያቱ ምዕራባውያን ንዝገበርዎ ሓጢያትን ክፍኣትን ይቕረታ ይሓተትሉ ካሕሳ ይከፈልሉ ተገምጢሎም ሓንቲ መስማር እውን ዘይሰረቐት ንቻይና ወይ እውን ንራሻ ከም ዓበይቲ ገበናት ናይ ደቂ ሰባት ዝፍፅማ ዘለዋ ሃገራት ገይሮም ለይትን መዓልትን ኣብ ሚድያ ናቶም ዓብ ማይክሮፎናት ገይሮም ክዛረቡ ውዕሉ ኣለዉ ቻይና ናይቲ ሃገር እያ ገዚኣ ንክንደይ ዓመት ገዚኣታ እንታይ ገይራታ ክሳብ ሕጂ ወላ ሓንቲ ቻይና ንባዕላ ሕጂ ኣብ ምዕባለ ትመፅእ ዘላ ራሻ ትሕግዝ ነይራ ሃገራት ኣፍሪካ ናፅነተን ክራባ ኩለንተን ዝሓገዘተን ሃገራት ድማ ሎሚ ቴስቲሞኒ ወይካ ብጋሕዲ ይምስክራላ ሳውት ኣፍሪካ ሓንቲ ካበን እያ ራሻ ንናፅነትና ዝሓገዘትና ሳያ ስለዚ ምስ ራሻ ዘለና ስምምዕ ናብ ዝለዓለ ደረጃ ክድይባ ኣሎ ብምባል ኣካል ናይ ብሪክስ ኮይኑ ኢትዮጵያ ክሳብ መወዳእታ ዝወድቁ ራሻ ቅድሚ ኢትዮጵያ ራሻ እዮም ወዲቖም ሕብረተሰበት ይወዲቑ ክሳብ ዝወድቁ ግን ይሕግዝዎ ነይሮም ደርግ ስለዚ ክሳብ መወዳእታ ሰዓት ኣንፃርና እየ ዝብል ዘሎ ግን ነቲ ዝኣምንሉ ክሳብ መወዳእታ ይሕግዙ ነይሮም ብኻልእ ኣዘራርባ ራሻ መፅያ ገዚኣ ዝሓዘት ሃገር ኣይነበረትን ወይ እውን ቻይና ራሻ ድማ ሕብረተሰበት ታሪኻ ወዲኡ ሓድሽ ሃገር እዩ ዘሎ እዚ ሕብረተሰበት ዝበሃል ኣይኮነን ዘሎ ራሻ ዝበሃል እዩ ፍርቂ ናይቲ ሕብረተሰበት ወይ ኣብ ክፋል ናይቲ ፅልዋናቱ ተኣልዩ ናፃ ኮይነን ሃገራት እታ ካብኣተን ካብ ኩለን ተረፈታ ራሻ እያ ዘላ ሕጂ ንግደፎ ቻይና ኣበየናይ መለክዒ መፅያ ኣብ ኣፍሪካ ዝገዛእታ ሃገር ኣበይ ኣላ ኣሜሪካ ትገዘን ዘላ ሕጂ እውን ኣላ ኣብ ኒጀር ኣብ መሬታ ሰራዊት ናታ ቀሚጣ ከውፅእ ኣይደልን እየ ትብላ ኣላ ኣዲኹም ኣለኹም ፈረንሳ ከምኡ ካብ ጋቦን ክትወፅእ ኣይትደልን እያ ዘላ ካብ ካልኦት ሃገራት ክትወፅእ ኣይትደልን እያ ዘላ ካብዘይ ዓዳ ቻይና ግን
تن هاجرات لمينن بجاغي نوع حجزنا يلوم يوم زمت وازلو نشاينا جن كم شيطان كمنو نايفتنو أبي تبي أستجبر زان تسمع United States ever was. Really? Absolutely. Great. So, Let me give you an example. Of course, they are peddling for influence. Yeah. But they are non-interventionist. Absolutely non-interventionist in a way that Europeans, the West, has never managed to fathom. When it comes to the influence of China outside its borders, I have to say, firstly, it's quite remarkable that they don't seem to have any military ambitions. China and America حتر زبالة من السلكيلوا China أبزه أتو حجر أبوليتيكا نايت حجر أبزخون يكون سلوا إيدو ما يحوسونيهم absolute non-interventionist سلوا إذا دما إذا concept زي أوروبا أمريكان بفتح ما برسون كأرتيكل نيلو أوروبا أمريكان أبوليتيكا ناي حجر أتيوم وركوز على ندهر الكايوم معدنا وصل على ندهر الكايوم قال جبر لنا تلكايوم نتي نجار تكبر الكايد لينيوم مجمع يعني تمنجستي تغير ويمز دلو سلمتاي نابنت بمعرة شركنات 5% نعهم 5% عنا تلكايوم أيدلينيوم 8% نعم 10% نتهجر نتن 10% ناب تهجر زي كونه ببلشونا أبي ثبات كم استعرف كجبر ويمز دلي corporation سلزقونه ربحاناتهم يزقدسهم that's why نزق جبر تخينهم تعي مراحل كلية يبلون نتمراحي ببلشونا قالن شواويهم مسارحناتهم كم زقوني يزقبرهم هاو كم 50 4 50 هجراتنا أفريقيا دبس هجرات مرحتناتهم أبلشونا تقومات يعمزلوا ما غسلوا زقوني يكونون التي قبل اليوم بدحر مقارجة زي ما حضر زلو نتن هجرات كل جزء مشونكو عاجر نتو مرحتي أبلشونا كم زقتو سلزقبرمي حنسا مسألة خدمة شرخ سلزلكا كباخت وصعي تخلنيها مغنياتو انت وصيخة بين جيرون كم زودوها صبو جيرون سلز فلتوا وزدما أب مرحتنا أفريقيا ريكونس أبتم مرحتنا أمريكا زبهالون بدحر مقارجة كم جيرون كم زعزوا بزعق زين سمعيو توم لوبيست زبهالو ربحنا يتن كوربريشنز كسالو تيلو نتوم مرحتي سنيترس ديوم أبالتنا بايتو ديوم بخمي من قد كم زعزوهم صباح نقول نتن كوربريشنز زدلي بوليسيتات نموزع كم زتكملوا الجاب إسرائيل نريز لنا أمريكا ربحاناتا سلواناتا بسنك إسرائيل يقول له قداف كيتب لكن أغمية بالله مدحر مقارجة تم بوليتيكينياتا زتتحزو سلوزغوني بلنا له نغات لنا بنا إثيوبيا حجي كأتيو 1 to 1 أبو سلزنا بري. Secondly, Africa. I'll give you an example, a specific example. Ethiopia. 2004, because it happened to be there, and I have some first-hand experience of it. They went into Ethiopia. I'll tell you why they went into Ethiopia, because they suspected there was oil. Because China is a major industrial power, but it lacks primary resources. Now, instead of going into Africa with troops, colonially, destroying the country, killing people like the West has done for the last 100 years, what they did was they went to Addis Ababa and they said to the government, هي وابنتنا إثيوبيا أبو تشن 4 China نبي إثيوبيا خطأت خلا الأمان يروى الأمان أتوم دما China عبينا إندستري معكنا عالمنايو بزح ساقات هذا ما يدليكا ندادي يدليكا كال نجري يدليكا China دما يبلان نزخ جزء اللوا كد جزء تقينا دما بوحس من قدي أنت تخيلوا دما كابت أوريجينال بوتا بعلاقة توصل كل اللوا أبكالوت كتسقع على زي تدلي نيتوبيا كمتسوا خلوا وقت تشن 4 يمتيا ما زغول تري ورا لهم ترجعات هايوي من قد بابور China يسري حتى دحري تسري كمتسوا خلوا أبي إثيوبيا ترتيرام يمتيا نداد اللوا ميلم ترتيرام يرم ترخيب دما بتناي سومال كفال so نيتوبيا متيوم كم أوروباويان أمريكاويان زحلف 100 عام زقبرو متيوم نتهاجر شفشفهم بتاتينهم أجرجر يتيوم بوجن أجرجرن جيران ورق خلصوا ويكان هذا خلصوا زفتنو متيوم نعند إثيوبيا سخاتكم سجمات نايت رجال لكم نايت الكوميونيكيشن لكم نايجل لكم نعوك نحجزكم هنا بنات عاد ما هنقبل لكم هنا بنات فمالتي زي بنات أخذ لقلو مسرة أو تعتبر تقبل لهم الزجن بنات عاد ما يكونن تايدا سلواناتهم نكسرتوا الحراي تندادجي توركلي مسرخبه إثيوبيا نخالق تمتعي تخليها سرحنا توم رئاسة لتفلت امنتنا توم رئاسة لتفلت مساعتهم بغات كسلت شرحوا ورق خرقب كله نلاد خرقب كله تشاينا يمزبوا كم يدما قاتيمو كل جزء تشاينا دما مجمريا سناي جبرو تن هجرات أفريقيا دما شعو سقطاتن مستفلته نتشاينا سخوصلنا نعاخمينا نأمن بمبال هجر دحر ناب تشاينا ناخدو زقبرو وزلو سمعوا عجي نشتك ساربا شو أنا من present ساس ممكن. We would like, and we can see you have problems with your infrastructure. We would like to build some new airports, upgrade your railway system, create a telephone system, and rebuild your roads. And we'll do this all for free. No strings attached. We don't want anything from you. And they did. Why did they do it? Because it's soft power. Because because they knew that if oil is discovered, and it was discovered later, then of course the Ethiopian government will be. So زازانتازيا China أبي إثيوبيا يكون أب أفريقيا زجبرته زسرقة هاجر يلن سلامتها تغسس مغنياتو إتي China التجبر زلا بأفريقيا زمدنا تاتن معبالن مسوق ورادر زخل
ዲፕሎማሲ ይኹን ቀረባት ኣሜሪካ ክትገብር ስለ ዘይትኽእል ስለዚ ንቻይና ተወዳዲራ ክስዕራ ይትኽእል እንታይ ክትገብራ ትኽእል ኣካፊኣ ሽማ ሓና ኹኢላ እከይ ግብሪ መራሕቲ ቀይራ ገለገይራ ካብ ኣፍሪካ ከም ትሓድም ምክንያቱ ኣፍሪካ ክትምዕብል ስለዘይደልዩ ኣፍሪካ እንተማዕቢላ ረብሓ የብሎምን ንሶም ፀጋታት የብሎምን ኣሜሪካ ከለዎም ግን ኣብ ስስዐ ዝተመርኮሰ ኢኮኖሚ ስለ ዘለዎም ቁጠባ ናይ ኣሜሪካ ፕሬዚደንት ኢሳያስ ብዙሕ ግዜ ዝገልፆ ዝሓለፈ 200 ዓመት ተመሊስካ እንተሪኻዮም ብጊላነት ንሰባት ጨፍሊቕካ መዝሚስካ ሕጂ እውን ኣብዚያ 2024 ኮይና ክንሪኦ ከለና ሰራሕተኛታት ዝምዝምዙ ካብ ኤውሮጳ ንላዕሊ ሰራሕተኛታት መሰል ዘይብሎም ኣበዮም ኣብ ኣሜሪካ ቫኬሽን ናቶም ውሑድ እዩ ብዙሕ ሰዓታት እዮም ሰርሑ ደሞዞም ትሑት እዩ ስለዚ እቶም ሃብታማት ኣብ ዓለምና ዝሃብቶም ኩሉ ግዜ ኣብ ኣሜሪካ እዮም ዘለዉ እቲ ህዝቢ ግን ብመንፅሩ ብዙሕ ድኻን ሆምለስነስን ሽግራትን ዘለዎ እዩ ምክንያቱ እቲ መንግስቲ ሓላፍነት ስለዘይወስድ ኣብዚ ኣርእስቲ ከይከድና ከለና እስኪ ክልተ መራሕቲ ናይ ኢትዮጵያ ዝበልዎ ከሪአኩም እየ ሓደ በዚያ ክንጅምር ኢና All you want on the phone, you will not transform your economy. Let me repeat again, I'm not saying the private sector has no role in telecommunications. Owning a cellular phone franchise in Africa is like owning the mint. So why wouldn't the private sector engage there? I have no problem with that. It's possible. I'm not saying that the private sector infrastructure activities. I'm saying the infrastructure activities that matter for manufacturing is electricity. Roads, railways, ports. Without manufacturing, you do not transform our economy. መለስ ዜናዊ ኣብ ወርልድ ኢኮኖሚክ ፎሩም ተሳቲፉ ምስቶም ኣብኡ ዘሎ መጋባያ ክዛረብ ከሎ ዝዛረበ ዘሎ ስምዑ ስለምንታይ ደምፆ ዘለኹ ኣብ ቁጠባ ዘሎ ወርዲት ምዝ ሕጂ ዘሎ ምምሕዳር ወይ ፕራይም ሚኒስተር ክነወዳድሮ ከለና ብዝተዓፃፀፈ ብልሒ ወይ ከዓ ርዲድ ናይ ቁጠባ ከም ዝነበሮ እንታይ ዝብል ዘሎ ስማርትፎን ወይ ከዓ ቴሌኮሙኒኬሽን 4G 5G ስለ ዘእታኻ ቴሌፎና ስለ ዘርጋሕካ ዋይፋይ ኣብ ፈቐዱ ስለ ዘርጋሕካ ወይ እውን ዓበይቲ ሆቴላት ስለ ሰራሕካ ቁጠባ ይምዕብል ማለት ኣይኮነን ኢሉ ቀዳማይ መሰረታዊ ነገር ክትገብሮ ዘለካ ይብላ ኣሎ መጀመርያ ኣብ ፀዓት ኢንቨስት ክትገብር ኣለካ ፀዓት ክህልወካ ክኽእል ኣሎ ምክንያቱ ፀዓት ተዘይብልካ ኢንዱስትሪ ከተማዕብል ስለዘይትኽእል ማኒፋክቸሪንግ ከተማዕብል ስለዘይትኽእል ካልኣይ ትሕተ ቅርፂ ክትሃንፅ ክትክእል ኣለካ ትሕተ ቅርፂ ተዘይብልካ ቁጠባዊ ዕቤት ክትገብር ስለዘይትኽእል ሳልሰይቲ ዝብላ ድማ ሕርሻ ኣብ ሕርሻ ኢንቨስት ክትገብር ክትክእል ኣለካ ቁጠባዊ ዕቤት ክትገብር ቀፃልነት ዘለዎ ውሕስነት ዘለዎ ቁጠባዊ ዕቤት ክትገብር ትፅዕር እንተለኻ እዛ ዘረባናቱ ከይወዳእና መንግስቲ ኤርትራ ብዓቕሙ ኣብ ዝሓለፈ ዓመታት እንታይ ይገብር ኣሎ ድሕሪ ኢልካ ዝከኣሎ ዓቕሙ በቲ ዘለዎ ዓቕሚ ውዑድ ዓቕሚ ትሕተ ቅርፂ ኣብ ምህናፅ ብመጀመርያ ክንሃንፆ ኣለና ዝበልዎ እንታይ እዩ ፅርግያን ዲጋታትን ክልተ እዚአን እየን እዚ ድማ ብዘለዎም ጉልበት ንዘለዎም ቸሜንቶ ድዩ ንዘለዎም ሓፂን ናይ መኒኻ ትብለቲ ናይ ተንዲኖ ድዩ ኩሉ እቲ ዘለዎም እቲ ካብ ዓለም ክገዝእዎ ዝኽእሉን ኣብ ውሽጣዊ ዓቕሞም ከፍርይዎ ዝኽእሉን ወሲዶም ኣብዘን ክልተ ነገራት ዲጋታት ክንገብር ኣለና ምክንያቱ ኤርትራ ኣብ ሓውሲ ደዘርቲ ዝኾነ ቦታ እያ ዘላ ደዘርቲፊኬሽን ናይ ሳሕል ድማ ናስፋሕፋ ይኸይድ ኣሎ ማይ ኣብ ሓፂር ግዜ ብዙሕ ማይ ክሃርመካ ክእል ግን ብኡ ምህርቲ ክትእቱ ትኽእልኒ ኢኻ ኣብ ካልኦት ድማ ክትፅበይ ትኽእልኒ ኢኻ ክጠልሙኻ ስለ ዝኽእሉ መጀመርዮም ኣይኮነ መወዳእቶም ኣይኮኑን ካ ክጠልሙኻ ስለዚ ልክዕ እዚ ዝብሎ ዘሎ እንታይ ከ ክንገድፍ ኣለና ዘብለጢ ገዛውቲ ክንሰርሕ ኣይኮናን ቴሌኮሙኒኬሽን 5G 4G 3G ክንብል ኣይኮናን እዚ ቴሌፎን ኣላትና መሰረታዊ ክትድብለልካ ትኽእል ንኣገዳሲ ስራሕ ድማ ኢንተርኔት ኣብ ኣገደስቲ ቦታታት ክንገብር ኢና ኪኑ ዘብለጭ ነገር ገንዘብ ከነጥፋሉ ይኮናን ምክንያቱ ብዙሕ ገንዘብ ብዶላር እዩ ዝሓትት እዚ ፍርያት ናቱ ድማ የብልና ስለምንታይ ብኢንተርኔት ናበያ ክሸይጥ ኤርትራ ንሽተይ ሃገር እያ እቲ ዘለካ ፀጋታት መሰረታዊ ትሕተ ቅርፂ ግበረሉ and what the policy they followed እቲ ፖሊሲ ንሶም ዝሰርሕዎ ክሳብ ሕጂ ካብ ነዊሕ ክሳብ ሕጂ ማለት እዩ ኣብቲ መሰረታዊ ትሕተ ቅርፂ መለስ ዝብላ ዘሎ ምዝያ ትሳነያ እቲ ሃገሩ ትኽተሎ ዝነበረት ፖሊሲ ኣብ ግዜኡ ይኹን ድሕሪኡ ግን ንሱ እውን ይዓግበሉ ከም ዘይነበረ ኣብ ሓደ ቦታ ተዛሪቡ እዩ እዚ ኩሉ ሆቴላት ኣብ ኣዲስ ኣበባ ዘሎ ፋብሪካታት ክኸውን ነይርዎ ምክንያቱ ሆቴል ትርጉም የብሉን ፋብሪካ እዩ ንቁጠባ ዝዕቢ ብምባል ተዛሪብዎም ነይሩ ግን ኣይሰምዖን እዮም ነይሩ So you can have all the best telecommunication in the world. If you can't manufacture a proper shirt to export, you can talk all you want on the phone. You will not transform your economy. So the key is agriculture and the key is manufacturing. እንታይ ብሎም ኣሎ ቴሌፎን ሙሉእ መዓልቲ ክትዛረብ ተውዒልካ ኢንተርኔት ሙሉእ መዓልቲ ኮፍ ኢልካ ተውዒልካ ክዳን ዘይትሰርሕ ተኮይንካ መግብኻ በዓልካ ዘይትፍርድ ድሕሪ ኮይንካ ተምፅኦ ለውጢ የብልካ
መሰረታዊ መግቢ ነብስኻ ክትክል ኣለካ ካብ ደገን ካብ ረጥየትን ካብ ደገን ክትገዝእ የብልካ ካልኣይ ድማ ዘድልየካ ክዳን ድዩ መሰረታዊ ቀረባት ባዕልኻ ክትገብር ክትፅዕር ክትክል ኣለካ በቲ ዘለካ ድማ ክትነብር ኣለካ ነዚ ከይገበርካ ጥሪ ኢልካ ቴክኖሎጂ ዶ ንገሎ ዶ እንድሕሪ ኢልካ መሰረት ስለ ዘይብልካ ድሕሪ ዝተወሰነ ንድሕሪ ክትምለስ ኢኻ ናብ ዜሮ ክትምለስ ኢኻ ተቆጠባ ድማ ብውሕስነት ክዓቢ ይክእልኒ እናበለ ይዛረብ ነይሩ እዚ ዘረባ እዚ እቶም ኢንቨስተርስ ኣይፈትዎን እዮም ነይሩ ከምኡ ይደልዩን እዮም ንሶም ንሳቶም ሃገር ክምዕብል ኣይደልዩን እዮም ነቲ ክምዝመዝ ዝኽእል ጥራይ ክምዝምዙ ዝደልዩ that's why እቲ ቴሌኮሙኒኬሽን ገለ መለክኣቱ ገለ እዮም ዝደልይዎ ስለምንታይ ንሱ እንተኣትዩ እቲ ሃገር ክንምንታይ ኣብ ድኽነት ኣሎ ነተን ሃብታማት ሃገራት ነተን ሃብታማት ካምፓኒታት መሊሱ ይከብትመን ፌስቡክ ክብትሚ ጉግል ክብትሚ ካልኦት ካምፓኒታት ክብትሚ እዮም ኣብ ሚድያ ዘለዉ ኩዕሶ እግሪ ከም ዝረአ ፊልምናቶም ከም ዝረአ ክገብር እዩ እዚኦም ነገራት እዚኣቶም ድማ ኣብቲ ቁጠባ ዜሮ ኣበርክቶ ጥራይ ዘይኮነስ ነቲ መንእሰይ ዘልምስ እዮም ሰብ ምሉእ መዓልቲ ብኢንተርነት ስለ ዝወዓለ እንታይ የፍርየልካ ናፊንግ ኣብ ኤውሮጳን ኣሜሪካን ሕብረተሰብና ንደረይዎ ብቴሌፎንን ብኢንተርነትን ዝነብር ኣዝዩ ውሕድ እዩ ከም ጆርጆ ወይ ከም ሓደ ቢዝነሳት ናቶም ኣብ ኢንተርነት ዝተመርኮሰ ንሕና ጥራይና ክንነብረሉ ውሕዳት ሰባት ኢና ንነብረሉ እምበር መብዛሕትኡ ሰብ እቲ ኢንተርነት ግዜ ይዘባኽነሉ ኢንተርነት ሕማቕ እዩ ሓጢኣት ይብል እየ ኣለኹ ክትመሃር ትኽእል ኢኻ ተንብብ ትኽእል ኢኻ ግን እንተደሊኻ ቅድሚ ኢንተርነት ምምፅኡ እዚ ኩሉ ቴክኖሎጂ ናይ ዓለም ብመፅሓፍቲ ይመፅዩ መፅሓፍቲ ድማ ኣብ ላይብረሪ ኣለካ ከተንብብ ትኽእል ኢኻ እንታይ ማለት እየ መሰረት ናይ ቁጠባ ካብ መለስ እውን ንሰምዕ ነርና ንመለስ ናብቲ ድሕሪኡ ዘሎ መራሒ እንታይ ይብል እስከ ኣተሓሒዝና ክሪኦ ስለ ዝደለኹ እየ ስለዚ ብዙሕ ትዕዝቶ ዘለዋ እያ እዛ ርእሲ እዚኣ እናራኣናዮ ክንከይድ ኢና ግን እዞም ብዙሓታት ማን ኣቃተሎም ኮብራ ኣላይ ዝንዕቆ ንህዝቢ ኤሪትራ ኮብራ ንህዝቢ ኤሪትራ መፀኩም ኮብራ እካሎ ጎሞራ በልሕ ጭማራ ዋርሳይ ጎሞራ ማለዲ ኤርትራ ድጠመኮ ይዕሪ መዲርካ ሓቅነት ንሳዕሪ ስገዮም በር ኣበይ ድሕር ድሕሪ ኣበይ ድሕር ድሕሪ ዋሓት እዮም በር ኣበይ ድሕር ድሕሪ ኣበይ ድሕር ድሕሪ ኣበይ Debt trap is the responsibility of those nations in Africa who have mismanaged their economies. You can't go back and blame China for any mishap. If you are planning ካብዚ ተበጊሱ ምዝ ዝተሓዘ ኣይኮነን ግን ሓደ ካብቲ ነቲ ቻይና ናብ ኣፍሪካ እትገብሮ እትፍትን ዘላ ወፍርን ናይ ምዕባለ ሽርክነትን ከምኡ ድማ እቲ ዘይርከብ ካፒታል ለቃሕኒ ሃገራት ኣፍሪካ እትህበን ዘላ ሃገረ ቻይና ንኣፍሪካ ብዕዳ ጌራ ተኣስራላ ብምባል ምዕራባውያን ሃገራት መፍትሒ ዘይብሎ ነቲ ናይ ቻይና ተበግሶታትን ፃዕርን ኣብ ኣፍሪካ እትገብሮ ዘላ ንምኹላፍ ንምቕፃይ ፕሮፓጋንዳ ጀሚሮም ኣለዉ ጭብጦ እውን የብሉን እንደ ግዜ ቪድዮ ገይረልኩም ኣለኹ ነቲ ቻይና ኣብ ሃገራት ኢንቨስት ዝገበረቶ ኣብ ኬንያ እንድሕሪ ከይድካ ኣብ ኡጋንዳ እንተኸይድካ ኣብ ናይጀርያ እንተኸይድካ ኣብ ኣንጎላ እንተኸይድካ ብፐርሰንተጅ ናይ ዕዳናተን ናይ ቻይና ዝዓበየ ኣይኮነን ስለዚ ብሓፈሻ ቻይና ቀርቂራ ብዕዳ ዝሓዘታ የላን ምዕራባዊ ሚድያ ግን ነቲ ሓቂ እናሓሰወ እናጠምዘዘ 5 ሳንቲም ገይሩ ዘይፈልጥ ንዘበናት ንሃገራት መዝሚዙ ገዚኡ ሰሪቑ ይቕረታይ ሓተተ ካሕሳይ ከፈለ ነቲ ቻይና እንካን ሃባን ትብሎ ዘላ ክኸልፍ ዝፍትኖ ዘሎ እዩ ፕሬዚደንት ኢሳያስ ይብል ኣሎ ዝኾነ ሃገር ካብ ቻይና ገንዘብ ተተለቂሑ መነቲ ገንዘብ ብትክክል ኣብ ዘድልዮ መዓላከዮ ዋዕላ እንተጥፍይዎ ቻይና ኣይኮነትን ተሓንቀካ ዘላ መራሕቲካ እዮም ዝሓንቁኻ ዘሎ ነቲ ቻይና ከተለቃሕካ ከላ ኣብ ምንታይ ክትገብሮ ትኽእል ኢላ ትሓተካ ኣነ ኤርፖርት ክገብር እየ ኣነ ሃይወይ ክገብር እየ ኣነ መዕደኒ ቦታ ወርቂ ከውፅኣሉ እየ ነዳዲ ከውፅኣሉ እየ ገለ ከውፅኣሉ እየ እንድሕር ኢልካዮም ኦኬ ሪኦም ከለቁሑካ ክእሉ 10 ቢልዮን ሂቦምካ ቤተ መንግስቲ ተሃንፀሉ ተኮይንካ ወይ ላይብረሪ ተሃንፀሉ ተኮይንካ ወይ ኣይ ዶንት ኖ ዋት ፕሮዳክቲቭ ዘይኮነ ኣሰት ስቴዲየም ናይ ኩዕሶ እግሪ ተሃንፀሉ እንድሕር ኮይንካ እንታይ ክገብረልካ እዚ ኣታዊታት የብሉን ኣብነት ብዙሓት ስቴዲየማት ኣብ ኣፍሪካ ዝህነፅ ዘሎ ካብ ቻይና ብናይ ቻይና ገንዘብ ይሃንፅዎ ኣለዉ ናይ ቻይና ፀገም ግን ኣይኮነን እዚ ሃገራት ኣፍሪካ ነቲ ቁጠባናተን ባዕለን ማነጅ ክገብራ ኣለዎን ስሕተት ኣሎ ድማ ንሳቶም እዮም ሓላፍነት ክወስድሉ ዝግባእ እምበር ቻይና ኣይኮነትን ሓላፍነት ክትወስደሉ ዝግባእ ብምባል እንድሕሪ ልኡላውያን መንግስታት ኢና ልኡላውያን መራሕቲ ኢና ልኡላውያን ሃገራት ኢና ክንብል እንተኮይንና ነቲ ንወስዶ ስጉምቲ ድማ ሓላፍነት ክንወስደሉ ይግባእ ካልኣይ ከዓ ቻይና መፂኣ ኣይኮነትን ገንዘብ ትበካ ንስኻ ኢኻ ኣብ ኣፍ ደገ ገዝኦም ከይድካ ትልምኖም ወይ ሓቲትካ ኢኻ ትረኽቦ ስለዚ ነቲ ዝመፀካ ገንዘብ ማነጅ ምግባር ናትካ ሓላፍነት እዩ እናበለ
نتوزلو حصوت كرمي زفتن زلو An economy, if you have resources to mobilize, if you have goals to achieve in any area or in any sector, definitely you have to have the correct policies and you have to have the institutional mechanism to implement this. China would be willing to support and help, allow governments to borrow money, but ultimately the management issue falls on the responsibility of the African side. Aiming China for debt traps is simply defaming the achievements and probably trying to create some rift between African and Chinese contributions in the solidarity that has achieved the economic development we see today. So እቲ ንቻይና ንምፅላም ዝግበር ዘሎ ኣብ መንጎ ኣፍሪካን ኣብ መንጎ ቻይናን ዘሎ ዝምድና ንምብታኽን ነቲ ዝግበር ዘሎ ለውጢ ቁጠባዊ ዕቤት ናይ ኣፍሪካ ንምዕንቃፍን ዳ እምበር ቻይና ትገብሮ ዘላ ጉድለት ስለ ዘሎ ይኮነን እዚ ከዓ ሃገራት ኣፍሪካ ጉድለት ወይ ስሕተት ኣሎ ሃገራት ኣፍሪካ ሙሉእ ሓላፍነት ወሲደን ክእርሞ ይግባእ ኢትዮጵያ ብዕዳት ሓኒቓ ዘላ ቻይና ስለ ዘብለቃሕታ ይኮነት እንታይ ዳ ነቲ ዝወሰድዎ ገንዘብ ኣብ ትክክለኛ ፕሮጀክት እንተዘይገይሮሞ ወይ ድማ ኢንቨስት ዝገበረሉ ፕሮጀክትስ ከምቲ ዝድለ ውፅኢት ከምፃልካ ተዘይኪሉ ጌጋ ፖሊስ እንተጌርካ ንስኻ ሓላፍነት ክትወስደሉ ዝግባእካ ካልኣይ ድማ ማዕረ ዓቕምኻ ክትልቃሕ ክትክእል ኣለካ ዓቕምኻ ክትፈልጥ ክትክእል ኣለካ ክንደይ ኣታዊኻ ክንደይ ናይ ምኽፋል ዓቕሚ ኣለካ ናይ ፕሮጀክት ሕጂ ዘድልየካ ናይ ግድን ኣይኮነን ልዕሊ ዓቕምኻ ክትልቃሕ እሞ ልዕሊ ዓቕምኻ ማነጅ ክትገብሮ ዘይትኽእል ቀስ ኢልካ ክትምዕብለሉ ትኽእል በቲ ንስኻ ክትቋፀሮ ትኽእል ትኸይድ ምንታን ክትፅዕር ክትክእል ኣለካ መለስ እዚ ኩሉ ምስ ኤውሮፓ ኡፍ እናተባህለ ከሎ ቀንዲ ምዕባለ ናቱ እውን ካብኦም ከምዘይመፅእ ይፈልጥ ነይሩ ካብ ቻይና ንቻይና ይቀንዲ ምቕታል ናቱ እውን ምስኡ ዝተሓሓዝ እዩ ዝብሉ ሰባት ኣለዉ ምክንያቱ ኣመነ ናብ ቻይና እናፀጋዓ ይኸይድ ስለ ዝነበረ ስለምንታይ እዩ ማዕረ ክንደይ ኣሜሪካ ትፈትወካ ትገብሮ ትኽእል ነገር ከምዘየለ ይፈልጥ ነይሩ ብጀካ እቲ ዩኤስኤ ዝበሃል እኽሊ ክቡኻ ካልእ እውን ብኣይኤምኤፍ ገይሮም ድዮም ገለ ክደጋግፉካ እምበር መሰረታዊ ሱር በተኻዊ ቁጠባዊ ለውጢ ንክትገብር ኣሜሪካ ክትሕግዘካ ኣይትኽእልን እያ ሂ ኒው ዳት ምስ ቻይና እዩ ዝኩሉ ኣብ ኣዲስ ኣበባ ኣብ ኢትዮጵያ ትሪእዎ ዘሎም ፕሮጀክትስ ዝበፅሐ ክፋሉ ቻይና እያ ሰሪሓቶ ስለዚ ምስ ቻይና ሽርክነት ማለት ለውጢ ከምፃልካ ዝኽእል እዩ መንግስቲ ኤርትራ ድማ ፅቡቅ ገይሩ ምስ ራሽያ ምስ ቻይና ዝገብሮ ዘሎ ዝምድና ኣፀቢቑ እዩ ዘዋፅኦ ጥልያን ድዩ ኤውሮፓ ዲ ኣሜሪካ መፅኦም እንድሕሪ ከኣቱ ኮይኖም ክልምኑ ሎም ክወዳደሩ ክኽእሉ ሎም ካ ክልመኑ ይኮኑ ዘለዎ መፅኦም ምስ ቻይናን ምስ ራሽያን ተወዳዲሮም ብቅዓት ኣለና ንሕና እውን ከነበርከት ንኽእል ኢና ተመሳሳሊ እንካን ሃባን ክንብል ንኽእል ኢና እንተኢሎም መርሓባ ክብልዎም ይኽእል እዮም ኣይ ቲንክ ናይ ፕሬዚደንት ኢሳያስ ንጥልያን ከይድዎ ዝነበረ ንዑ እዩ ዘጉልሕ በቲ ኮይኑ በቲ ግን እቲ ኩነታት ነዚ ይመስል ሓንቲ ናይ ዓቢ መልእኽቲ ኣላትኒ ቅድሚያ ግን እዚኣ ስምዕዋ إهرترا حبرينا كلاوت نانك حديث وروانيرا هدام بقرن تقوك انترن وانترنا للدنبيرا عوتي نوغن ينخر لا بارد كوكي سر سفرا وغانيرا جارتنا تيكالي وإيتنا هم بنقل ودقينة دقنور كقن انكو جيبي الأخن انكو فرحة انكو عن كيلي قبرة وسنالي وعن كيلي قبرة وسنالي انينا قعرت زادر فيديا تم تفلتوا نحن حجزوني زادر في النزيح جزء لنا يكون تات exactly سلا تجلس إذا متعز اللغة إيرترا انتهى له حدش بخميكن حجزك كن خلنا بليز درف سلو أبقون أب واشتقات يوم كبلاشو الكوكس يوقد نزخلو نزفتنو دما بعلنا لنا الكي بعلنا خن كلا خلال الكينا أنا بليز درف سلو لك نزام مومنت زيا كان مخندي عمتاتي دريف واجن أبزي حجز لنا مدرق مساب تخكل سلا تخيل بس يوم كلهم سمعتني إلى اسم مسمر قرب زمدنا وسلا زلني دسيلات نقم حجي نوي وان كيس مع كوانيره مز حجز زخدو زلو غعزنا إيرترا مز زغبرو زلو فيديو دما exactly fit سلا تقبري دم سالكم زلو نملس የአውሮፓ ሰው አግኝቼ ይሄ በጋራ እንሁን የምትሉት ነገር ለኢትዮጵያ እኮ አይመችም ኢትዮጵያ እንደ ትናንቱ ከፋፍሎ መግዛት ነው የሚሻለው ከፋፍሎ ለመግዛት ደግሞ እንዳንተ አይነት ከማጆሪቲ አካባቢ መጣ ሰው ይመቸዋል እና ለምን መቀየር ፈለክ አሳሰብን የከፋፈልክ ያጋጨህ أبي أحمد مسحادة أوروباوي مستراخب كوز بلن نابلي زعلل زلون سدما إثيوبيا كو كتم حضرات غينكا كم تازن أبرتا كم تي ناي ملس منجسس جبرو مقاقيلكا زواز كان حدا ناقوانا كان حدا نغربكا نتحدا نبلكا مستحدا تسجع كا ختم حضرات خلنبر نخل حبيركا كو كتم حضرة أي تخلنيها نابلي
ኣማኺሩኒ ዝብል ዘሎ ነቲ ሪያሊቲ ኩንነት ዘሎ እዩ ዝገልጽ ዘሎ ከምዚ እንተጌርካ ጥራይኻ ከተመሓድራ ትኽእል እናበለ ኣማኺሩኒ እንታይ ኢሉ መሊሱሉ እሱ ከስከስምዖ ብትገዛ አይሻልም ወይ አለኝ። እሱ ለገዢዎች ነው፣ እኔ እኮ ገዢ አይደለሁም አገልጋይ ነኝ አልኩት። በቅርቡ አንድ እዚ ዝበልካዮ ኩሉ ጽቡቕ እንዲ ትብሎ ዘለኻ ንገዛእቲ ሓይልታት ንሃገሮም ንኽገዙ ዝጠቅም ሓሳብ እዩ። ኣነ ግን ገዛኢ ዘይኮንኩሲ ኣገልጋሊ ናይ ህዝበየ ኢለ መሊሰሉ እዩ ዝብሎም ዘሎ። ከም ንሪኦ ዘለና እቲ ኣብ ኩንነት ዘሎ ግን ናይ ብሓቂ ገዛኢ ድዩ ኣገልጋሊ ምዝራብ ኮሜንት እውን ዘድልዮ ኣይኮነን። ምክንያቱ ካብ መዓልቲ ናብ መዓልቲ እቲ ኩነታት እናነፀረ ይኸይድ ስለ ዘሎ ሓንሳብ ምስ ኦሮሞ ተፀጊዑ ንኻልእ ክፀፍዕ፣ ሓንሳብ ምስ ኣምሓራ ተፀጊዑ ንትግራይ ክፀፍዕ፣ ምስ ኦሮሞ ኮይኑ ንኣምሓራ ክፀፍዕ ምስቲ ኮይኑ ነቲ ከመይ ምዃኑ ኣሰራርሓናቱን ኣካይዳናቱን ትማለ ስለ ዘይመፅእ ኣብ ስልጣን 5 ዓመት ልዕልዩ ገይሩ ስለ ዘሎ ፅቡቅ ገይሩ ናይ ሰላም ኖቤል ፕራይዝ ዘይኮነስ ናይ ውግእ ኖቤል ፕራይዝ ዝተሸለመ ብምባል ኢትዮጵያውያን ሙሉእ መዓልቲ ክኸስዎ ዝውዕሉ ዘለዉ ሰብ እዩ። ስለዚ ብዙሕ ብዛዕባ እቲ ንሱ ዝብሎ ዘሎ ኣብዚ እዋን እዚ ዝደናገረሉ ሓይሊ ከም ዘየለ ፍሉጥ እዩ። Fighting in Sudan between the army and the paramilitary rapid support forces has caused a serious humanitarian crisis. 18 million people in the country face acute hunger. According to global food security experts, 1.7 million people are negotiated relief in the region. Joy Kiruki Juma, CGTN. How important is this? So, Sudan, مسكينة السودان، قربتنا السودان، صبغ يلان. تكونتات كم معلتنا معلتي علم دا غالبو سلازيها بطنبر ناقد دنا خفا ناخررن يخيزلو مغنياتو اتي كرايسيس مفتح دي كون اسمه مليش ناتشن كرايز خيزلو كمز عينت صقم دما علم ترسعو اتزقد دغبن يفصم كم زلو فلط معراباو ميديا واي واي قبل تجميرو شعي كون انت صقم زلو معراباو علم تمن دحريلي تزقد صقم زلو سلمتاي اتزقبر زلو صقم ناب ميديا كمص سلازي تدلي مفتح سلازي رغبه يكون ኣብ ሱዳን ዘሎ ግፍዒ ኣዝዩ ብዙሕ እዩ ብፍላይ ኣብቲ ምዕራብ ሱዳን ዝበሃል ዘሎ። ስለዚ በዚ ንሪኦ ዘለና መጠን ግዜ ዝመጠተ መጠኑ ሱዳን ከም ሃገር ንክትምለስ ትኽእለሉ ተኽእሎ እናማህመነ እናቃህመመ እዩ ዝኸይድ ዘሎ። ናይ ብሓቂ ዝሕዝን እዩ። ብዙሕ ህዝቢ ረድኤት ንነዊሕ ዓመታት ንነዊሕ ኣዋርሕ ይረኸበ ነይሩ። ሕጂ ረድኤት ክኣትዎ ጀሚሩ ኣሎ መንገዲ ጫፍ ገይሩ ናብቲ ዳርፎር ኤርያ ዝበሃል። ብሓፈሻ ግን ሱዳን እዛ ጎረቤትና ካብ ሱዳን ክንመሃር ተዘይኪልናሲ ካብ መን ኢና ክንመሃር ንኽእል? ሱዳን ሓደ ኖርማል ሃገር ህዝቢ ወፊሩ ዝኣትወሉ ዝነበረ ፐርፌክት ዲሞክራሲ ነበሮም ግን ፅቡቅ ዝኾነ ሂወት ዝነበሮም እዮም። ደቆም የምህሩ ወፊሮም ይኣቱ ድሌቶም ይገብሩ ትዕቢት መሊዎም ነይሩ። ናይ ኤርትራውያን 10 ግዜ ያ ሓበሻ ኪደ ወኪደ ይብሉ ነይሮም። ፅጋቦም ኣብ ጥርዛብ ዝበፅሓሉ እወ ፅቡቅ ገይሮምልና እዮም። ትዕቢት ናቶም ግን ኣብ ኤርፖርት ብዙሕ ግዜ ርየየ ኣብ ልዕሊ ኤርትራውያን ዝገብርዎ ዝነበሩ ትዕቢት ኣብ መወዳእታ ሎሚ ኤርትራ ንዓታቶም ተቐንእ ሃገር እያ ኮይና ዘላ። ስለምንታይ ክንምንታይ ሽግር ኣለዋ ኤርትራ ብክልተ እግራ ዝረገፀት ስጋት ውሽጣዊ ዘይብላ ተተኣማምን ሃገር እያ ኮይና ዘላ። ኣብ ቀርኒ ኣፍሪካ ብክልተ እግራ ረጊፃ ሕሩያ ናታ ትገብር ዘላ ድማ ኤርትራ ጥራያ። እዚ ድማ ንምግናን ወይ ከዓ ንኤርትራ ንምኽባር ተባሂሉ ሃገረይ በሃሊ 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 ንቐፅል በሉ። ኤርትራ ብዙሕ ሓድሽ ነገራት እዩ ዘሎ ኣብዚ እዋን እዚ ዲፕሎማስያዊ፣ ቁጠባዊ፣ ፀጥታዊ ኩነታት ናይ ኤርትራ ካብ መዓልቲ ናብ መዓልቲ እናፀበቐን እናበለፀን እዩ ዝኸይድ ዘሎ። ኣብዚ ሓፂር እዋን ድማ ብመንገዲ ሚኒስትር ሓበሬታ ናይ ኤርትራ ኣቶ የማነ ገብረ መስቀል ኤርትራ ፍሉይ ልኡኽ ናይ ቻይና ናብ ኤርትራ ከም ዝኣተወ፣ ናይ ራሻ ፍሉይ ልኡኽ ስርሑ ወዲኡ ምስ ገደ ፍሉይ ልኡኽ ናይ ቀርኒ ኣፍሪቃ ናይ ቻይና ድማ ናብ ኤርትራ ምስ ፕሬዚደንት ኢሳያስን ላዕለዎት ሓለፍቲ ናይ ሃገር ኤርትራ ተራኺቡ ከም ዘሎ እዩ ዝነግር። እዚ ድማ ልዑል ኣገዳስነት ኣለዎ። ብርግፅ ከምቲ ረቂቕ ዝኾነ ሓበሬታ ይወሃበናን እዩ ዘሎ። እዚ እውን ፅቡቕ እዩ። ምዚ ሕጂ ዘሎ ቅልውላው ምጥምማት ናይ ሃገራት ሎውኪ ይብልዎ ኣትሕት ኣቢልካ ነገራት ብታሕቲ ታሕቲ ጥራይ ምስራሕ ንኤርትራ ኣፀቢቑ የዋፅኣ። ምክንያቱ ኤርትራ ኣንቴና ናይ ብዙሓት ሃገራት ናብኣ ዝጠመተ ስለ ዝኾነ ካብቲ ሕማቕ ጠመተናቶም እውን ስለደይወፀት ካብቲ ሕማቕ ዓይኖም እውን ስለደይወፀት ሎውኪ ትሕት ብዝበለ መንገዲ ክትከይድ ትኽእል። እዚ ዕላማ እዚ ብርክብ ናይ ቻይና ራሻ ኣብ ኤርትራ ክሳዕ ክንደይ ኣገዳስነት ከም ዘለዎ ክርዳእና ኣለዎ። እዚ ኩሉ ናይ ቁጠባ ክነገረኩም ዝፀናዕኩ ተራ ናይ ቻይና ኣብ ኤርትራ ልዑል ይከውን። ራሻ
ፀጥታዊ ውሕስነት ፀጥታዊ ሽርክነት ብዙሕ ኣበርክቶ ክትገብር ትኽእል እያ ቻይና ድማ ቁጠባዊ ውሕስነት ክልቲአን ሃገራት ነናተን ቦታ ኣለወን ተሓዋወሰ ክልቲአን እውን ተመሳሳሊ ስራሕ ክህልወን ይኽእል እዩ ወይ ድማ ሓበራዊ ስራሕ ክህልወን ይኽእል ምክንያቱ ኣብቲ ብሪክስ ኣብዚ እዋን እዚ ኣብ መንጎ ቻይናን ራሽያን ዝብፃሕ ዘሎ ዝምድናታትን ጥቡቕነትን ብጣዕሚ ጥቡቕ ዝኾነ ዝምድና እናገበራየን ዝኸዳ ዘለዋ ኖ ሊሚትስ ዝምድናና ደረት ዘይብሉ እዩ ብምባል ክልቲኦም መራሕቲ ዝገለፅዎ እዩ ኣብዚ እዋን እዚ ድማ እንታይ ኢና ንርኢ ዘለና ክልቲአን ተሳንየን ይኸዳ ከም ዘለዋ እቲ ሽርክነት ድማ ኤርትራ ሓበራዊ ሽርክነት ሓበራዊ ስምምዕ እንተዘይኮይኑ ኣሜሪካ ብድሕሪት እናመፀት ኤሮጳ ብድሕሪት እናመፀት ትገብሮ ዘላ መፍትሒ ክኸውን ከም ዘይኽእል ብምግላፅ ፕሬዚደንት ኢሳያስ ክዛረብ ከሎ ንሽርክነት ድልውነታት ጥራይ ገሊፁ ዘይኮነስ ኣብቲ ዝመፅእ ዘሎ ናይ ፎረም ናይ ቻይና አፍሪካ ኮኦፐሬሽን ካክ ዝበሃል ዝነበረ ፎረም ፎር ቻይና አፍሪካ ኮኦፐሬሽን ዝበሃል ኣብ ቤጂንግ ዝግበር ወርሒ 9 ኤርትራ ክትሳተፍ ምዃና ገሊፁ ኣሎ ስለዚ ናይ ቻይና ዝምድና ዓብየ ይኸይድ ኣሎ ቻይና እውን ኣብ ኤርትራ ዘለዋ ኣጠማምታ ልዑል ከም ዝኾነ ዘረባ የድልዮን እዩ ቻይና ቁጠባናቶም ኣብ ምንታይ ዝተመርኮሰ እዩ ኣብ ንግዲ ኣብ ኤክስፖርት ድማ ቤን እዩ ዝዓበየ ዕዳጋናቶም ኤሮጳን ቻይና ኤሮጳን ኣሜሪካን ብቀይሕ ባሕሪ ዝሓልፍ ቀይሕ ባሕሪ ልዑል ኣገዳስነት እዩ ዘለዎ እቲ እውን ኮበይዝ ናይ ሙሉእ ዓለም ዘለዎም ወታደራዊ በይዝ ኣብ ጅቡቲ እዩ ዘሎ ምስ ካልኦት 6 ሃገራት ተሻሪኾም ተጨፋጭፎም እዮም ዘለዉ ስለዚ ምስ ኤርትራ ዝኾነ ይኹን ናይ ወፃኢ በይዝ ዘይብላ ኣብ ኤርትራ ቦታ ከም ዝደልዩ ማንም ሰብ ክሓስቦ ዝኽእል እዩ ኣብ ኤርትራ በይዝ ዘይደሊ ሱፐር ፓወር የለን ኣብ ኤርትራ እንተተዋሂብዎ ዕድል እንተረኺቦ በይዝ ክገብር ዘይደሊ ሓያል ሃገር እየ ዝብል የለን ምክንያቱ ካብ ቀይሕ ባሕሪ ንላዕሊ ኣገዳስነት ዘሎ ኣብ ጂኦፖለቲካ ስለዘየለ 15% ወይ 12% ንግዲ ናይ ዓለምና 30% ናይ ኮንቴይነር ንግዲ ብኡ ዝሓልፍ ስለዚ ኣብ ንግዲ ተኣምን ሃገር ህንዲ ትኹን ቻይና ትኹን ራሽያ ትኹን ካልኦት ሃገራት ኩላተን ኣብ ቀይሕ ባሕሪ በይዝ ክህልዎም ተተኻኢሉ ድሌት ኣለዎም ኤርትራ ድማ ኣብቲ ዝበለፀ ቦታ እያ ዘላ ምክንያቱ ሱዳን ንሪኣ ኣለና ብሕንፍሽሽ እያ ዘላ ብዙሓት ሰባት ኢዶም ይትዮም ላለው ስዑድ ዓረብ መን ክቐርቦም ሓያል ሃገር እዮም የመን ንሪኦ ኣለና እቲ ኩነታት ጅቡቲ ኦልሬዲ ተታሒዙ እዩ እታ እንኳ ኣብቲ ቦታ ዘላ ኤርትራ እያ ብኔው ግብፂ ኦልሬዲ ተወደብ ኣብ ሓድሽ ክትፈጥሮ ትኽእል የለን ስለዚ ስቡሕ ግራት ዘይተዳሰሰ ዘይተበልዐ ግራት ኣብ ኤርትራ እዩ ዘሎ እዚ ድማ ኣገዳስነት ኣለዎ ናይ ቻይና ግን ፍልይ ዝበለ ኣገዳስነት ኣለዎ ኣብ ዝሓለፈ ግብፂ መራሒ ናይ ግብፂ ፍሉይ ኣምባሳደር ናይ ኤርትራ ንዝምድና ናይ ኤርትራ ዝግዳስ ወይ ከዓ ንዑ ክኣሊ ዝኽእል ንዑ ሓላፍነት ሂቡ ብፍሉይ ከም ዝጥምቶ ነቲ ናይ ኤርትራ ዝምድና ገሊፅና ሓበሬታ ይበኩም ነይረ ቻይና ፍሉይ ልኡኽ ትሰድድ ኣላ ራሽያ ፍሉይ ልኡኽ ናታ ኣብ ወታደራዊ ኣብቲ ሓይሊ ባሕሪ ዘተኮረ ቀኒዩ ከይድ ኣሎ ስለዚ ኣሜሪካ እዚ ሓደ ካብቲ ስግኣት ዝፈጠረላ ኩነታት ክኸውን ከም ዝኽእል ኣብቲ ዞባ ብየመን ተሳዒራ ቦታ ይረኸበትን ኣላ ስለዚ ኣብ ግብፂ ድማ ቻይና ሰፊሕ ዝኾነ ዝምድናን ጥቡቕ ዝኾነ ሽርክነትን ትገብር ኣላ ራሽያ ኒኩለራዊ ቦታ ንክትገብረሎም ትሕግዞም ኣላ ስለዚ ራሽያን ቻይናን ነቲ ቀይሕ ባሕሪ ስዑድያ ምሶም ኣብ ብሪክስ ኣትያ ኣላ ብንየው ዘለዎ ሃገራት ኢማራት ምሶም ኣላ ግብፂ ምሶም ኣላ ኢትዮጵያ ምሶም ኣላ ኤርትራ ጥራይ ኣብቲ ቦታ ዘላ ምስ ኤርትራ ድማ ክልቲአን ራሽያን ግብፅን ቻይናን ይመፅ ኣለዋ እዚ ድማ ንኤርትራ ልዑል ኣገዳስነት ዘለዎ እዩ እስከ ናብቲ ዕዳና ንመለስ ወይ ዘራዩ ኣብ እምሮና ዝመፀና እንትኾነ ገሊኡ ኣብ ኤርትራ ቦታ ዕደና እንተተባሂሉ ቅድም ቀዳድን ንዝበዛሕና ቢሻ ወይ ዘራዩ ኣብ እምሮና ዝመፀና እንትኾነ ገሊኡ ኣብ ምህርቲ ምሕፋዝ ዝበፅሐ ገሊኡ ድማ ገና ኣብ መፅናዕቲ ዝርከብ ልዕሊ 20 ናይ ዕደና ቦታታት ኣብ ኤርትራ ይርከብ እዚ ኣሸሊ ዝበሃል ቦታ ዕደና ከዓ ሓደ ካብስታት ኮይኑ ካብ ቢሻ 32 ኪሎ ሜትር ርሒቑ ኣብ ዞባ ጋሽባርካ ይርከብ ከም ወርቂ ነሓስ ዚንጎ ሓፂን ዝኣመሰሉ ብርክት ዝበሉ ማዕድናት ዝርከብዎ ብምዃኑ ከዓ ንምህርቲ ምሕፋስ ምስ በቕዐ ኣብ ምምሕያሽ መነባብሮ ህዝቢ ልዑል እጃም ክህልዎ ትፅቢት ይግበር ኣብ መጻኢ እቲ ዝዓበየ ፀጋ ኤርትራ ዝኸውን ግን ብመንገዲ ኮሎሊ ዝካየድ ዘሎ ዕደና ሶዲየም እዩ ሶዲየም ኤርትራ መተካእታ ነዳዲ ስዑድ ከም ዝዝከር ኣብ ሕዳር 2021 ኤርትራን ቻይናን ነቲ ብቤልት ኤንድ ሮድ ዝፍለጥ ዓብዪ ዓለም ለኻዊ ተበግሶ ቻይና ምህናፅ ትሕቲ ቅርፂ ሰነድ ምርዳእ ፈሪመን እየን እቲ ንዓለም ብመሬትን ባሕርን ከረኸብ ትፅቢት ዝግበረሉ ኣስታት $1 ትሪልዮን ከም ዝውድእ ዝግለፅ ተበግሶ ንመስመራት ንግዲ ዓለም ንምስፋሕ ዝዓለመ ምዃኑ ይንገረሉ ነቲ ስምምዕ ብወገን ኤርትራ ሚኒስትር ጉዳያት ወፃኢ ዑስማን ሳልሕ ክፍርሞ ከሎ ብወገን ቻይና ድማ ኣምባሳደር ቻይና ኣብ ኤርትራ ካይገ ክታሙ ከም ዘንበረሉ እቲ ኤምባሲ ተቐይሱ ምንባሩ ይዝከር ኣብ መጋቢት 2023 ሓደ ሲቹዋን ዝተባህለ ቻይናዊ ኩባንያ 50 ሚታዊት ኩባንያ ዕደና ኮሎሊ ማለት CMSC ካብ ኣውስትራልያዊ ኩባንያ ዕደና ዳናካሊ ማለት ASX DNK ገዚኡ ምንባሩ ይፍለጥ እቲ ዝተረፈ 50 ሚታዊት ብርኪ ዕደና ኮሎሊ ድማ ብመንግስቲ ኤርትራ ይውነን ዳናካሊ ንዕደና ፖታሽ ኮሎሊ ዝውዕል ናይ $200 ሚልዮን ልቓሕ ካብ AFSን ኣፍሪኪዝምን ዝበሃሉ ክልተ ባንክታት ፍቓድ ምርካቡ ዝዝከር እዩ
እቲ ዜና So ከምዚ ንሪኦ ዘለና ናይ ኮላሊ ፕሮጀክት ቻይና ኣብ ናይ ብሻ ኣብ ናይ ካልእ ፕሮጀክታት ቻይና ዓበ ብርኪ ከም ዘለዋ ኣብ ዝመፅእ ፕሮጀክት ድማ ናተይ ፃውዒት እዩ ብዘይከኣል ዓለም ኤርትራውያን ደገ ዘለና ሓደ እጃም ናትና ከነበርክት ከም ዘለና ብፍላይ ዕዳና ነቲ ሃገር ካሽ ፍሎው ብልዎ ኣታዊ ንክትገብር ናብቲ ካልእ ፕሮጀክታት ናብ ትምህርቲ ድዩ ናብ ጥዕና ድዩ ናብ ካልእ ዓበይቲ ፕሮጀክታት ኢንቨስት ክትገብር ዕዳና ኣምላኽ ዝሃባ ፀጋ ስለ ዝኾነ መጀመርያ ብዙሕ ካፒታል ዝወስድ ካብኡ ግን ካብቲ ወፃኢታት ግን ነቲ ሃገር ዓብይ ድፊኢት ክገብረላ ዝኽእል ኣታዊ ክገብረላ ክእል እዩ ኣብዚ ድማ ደገ ዘለና ሰባት ዓብይ ኣብ ግደ ኣለና ነዚኣ ኣይ ሪሊ ሆፕ ኣብ ዝኾነ ፕላትፎርም ጌርና ካብዚ ዝመፅእ ዘሎ ዓመታት ክንሰርሓላ ኣነ ድልውነት ናተይ ገሊፅ ኣለኹ ምናልባት ዘበገስኮ ዝኾነ ፕሮጀክት የለን ግን ከም ተደጋጋሚ ክበኩም ከለኹ እዚ ሓሳባት እዚ ቅድም ኣብ ርእስኻ ከተብስሎ ክትክእል ኣለካ ነብስኻ ድልውቲ ክትገብራ ክትክእል ኣለካ እንታይ ይብላ ኣሎ you have to be always prepared ተዳሊኻ ክትፅበ ክትክእል ኣለካ ዕድላት ምስ መፁ ኣይፅበዩኻን እዮም ስለዚ ብግልኺ ነዛ ቪድዮ ትሪኡ ዘለኹም ተዳለዉ ነቲ ሃገር ካባኹም ትፅበዮ ስለ ዘለዋ ሕጂ ነዚኣ እሞ ሓንቲ ነገር መልእኽቲ ክበኩም ደልየ ኣለኹ እዚኣ ስምዕዋ ሰላም ከመይ ትኾኑ ኣነ ሓፍትኹም ፍሬታይ ካብ ኮነትን ዓብይ ነገር እዩ ግን ብዛዕባ እዞም ኣሕዋትና ላይክ ንኢትዮጵያ ከይና ስድራና ንርኢ ኢትዮጵያ ንኸይድ ሰባት ማለት እዩ ንሓወይ ዘጋጥሙ ነገር ክነግረኩም ደልየ ካልኦት ሰባት ከዓ ከምኡ ዘጋጥሞም መዓት ስለ ዘለዎም ማለት እዩ ሓወይ ካብ ካናዳ ንኢትዮጵያ ከይዱ ክኣቲ ከሎ ዋላ ሓንቲ ሽግር ኣይነበረን ኩሉ ፅቡቅ ኣትዩ ስድርኡ ርኡ ክወፅእ እንከሎ ንብረቱ ፅዒኑ ገለ ትራንዚት ናብ ኣየር ክኸይድ ከሎ ኦኬ ስኻ ፌክ ቪዛ ሒዝካ ፀኒሕ ካሎ ፌክ ቪዛ ካሎ ገለ ኢሎም ኣትሪፎ ሞ ተሪፉ እስር ቤት እትዮ ማለት እዩ ፓስፖርት ከዓ መን ይወሳድ እዩ ኩሉ ናይ ካናዳ ዝኾነ ዝሕብር ናይ ካናዳ እዚ ኣይገደፈሉን ዋላ ኣይዲ ካልእ ድራይቭ ከም በዓል ድራይቭ ላይሰንስ ፒኣር ገለ ዝመሰለ ወሲዶምሉ ማለት እዩ እቲ ፓስፖርት ከዓ መን ይወሳድ እዩ ኣይተፈጠን ድሕሪ ክንደይ እስር ቤት ድሕሪ ክንደይ ክወለድ ብደቂ ዓዲ ጌርና ነቶም ሰባት ሓቲትናዮም ማለት እዩ ረኺብናዮም በቃ እንታይ መብለኩም እዮም እዚ ናይ ቲክቶክ ክሳይ ስለ ዘይኣኽለኒ ድሕሪ ክንደይ ክወለድ በቶም ደቂ ዓዲ ጌርና ረኺብናዮም ገለ መለ 4,000 ዩኤስ ክኸፍል ኣለዎ እንድሕር ክንህቦ ኮይና ገለ ኢሎም በቃ ሰኢልካ ንዑ ኣፈራርሒም ኣብ እስር ቤት ተጥኒሖም ውን ሓንሳብ ኤርትራ ዲፖርት ክንገብረካ ኢና ንሓንሳብ ፌክ ቪዛ ሒዝካ ፀኒሕካ ዱ ገለገለ እናበሉ ማለት እዩ 4,000 ዩኤስ ከፊልና ንዕኡ ፓስፖርት ሂቦሞ ብሰላም መፅኡ ማለት እዩ ግን ከምኡ ዝመሰሉ ከዓ ማዓት ኤርትራውያን ድማ ከም ዝነበሩ ንሱ ይሕብር ማለት እዩ ሕጂ ሲ ንሕና ሲ ንኢትዮጵያስ በቃ እቶም ንኢትዮጵያ ንኸይድስ ኣረጋጊፅና ፈሊጥና እንተንኸይድ ይሓይሽ ይብል ኣነ ብዛዕባ ንብረቱ ወላ ሓደ እቲ ንብረቱ እዚ መን ይወሳድ እዩ ሃሞና ኣይተፈልፀን እሱ ሓረይ በቃ ዝሕግዝዎ ሰባት ረኺቡ ሲ በቃ መፂ ኢሎ ወፂ ኢሎ የኸኒየልና ሓፍትና ፍሬታ ኣቱም ሰባት ኣዶኖ ክንደይ ግዜ ኢና ክንነግረኩም እዚኣ ኢትዮጵያ ትበሃል ሃገር ፅቡቕ የላን ኤርፖርት ናታ ሕጊ ኣልቦነት ብዙሕ ግዜ ኢትዮጵያውያን ብዙሕ ግዜ እዮም ዘማርሩ ዘለዉ ኣብዚ ቪድዮ እዚ ጥራይ ሓደ 6-7 ግዜ ኣብ ቪድዮታት ናተይ ይትየ ኣሎ እንታይ ዓይነት መጠንቀቕታ እዩ ዘሉ ዘሎ እቲ ሰብ ኣይርዳእነን እዩ ኩሉ ዓይነት ፀገማት እዩ ዘሎ እቶም ኣብቲ ዓዲ ዘለዉ ተተጨውዮም ይወሰዱ ቅድሚ ሓደ መዓልቲ 2 መዓልቲ ኣቢሉ እውን ሓደ ኤርትራዊ ተቐቲሉ ተረኺቡ እቶም ቀተልቲ ናቱ ተታሒዞም እዮም ግን ኣብ ኢትዮጵያ ብዙሕ ሕጊ ኣልቦነት ኣሎ ኤርትራውያን ድማ ንኤርትራውያን ድሌትካ ክትገብር ትኽእል ኢኻ ዳርጋ በቲ ዘለዎም ፅልእን ፕሮፓጋንዳ እንተሪኢኻዮ ስለዚ ባዕልካ ደ ናብ ሓዊ ተኣቱ ኢኻ ካልእ ምርጫ የለን ናብ ካልኦት ከዱ ትኽእሉን ዋው this is really really sad ተገዲድካ ንኢትዮጵያ ትኸደሉ ምክንያቱ ክህሉ የብሉን ኣብዚ እዋን እዚ ያ ብጣዕሚ ኣነ ቆለጭ ዘምፃለይ ካብዚ ንላዕሊ ክዛረብ ኣይክልኒ ሓደጋ ኣሎ ብዛ ዓዲ ሓውሎ ብዛ ዓዲ እናበልካ ኣብ ሓዊ ትኸይድ then anyway እቲ ሰብ ንምንታይ ይኸይድ ኣሎ ካልእ ዕላማ እንድዩ ብሓፈሻ ከምዚ ኢላ ዝሓፍትና ምዝራባ ግን የኸኒየልና ከምዚ ዓይነት ከጋጥም ከሎ ፕሊስ ኣይትሕብዎ ሰብ ክመሃረሉ ይኽእል እዩ ምክንያቱ እናደጋገምና ተሰሚዑ ዘይፈልጥ ወይ ከዓ ከምኡ ዘይመስሎ ዝነበረ ምክንያቱ ሓደ ሰብ መፅኡ ከምኡ የለን እኮ ኩሉ ሰላም እዩ ዝብሉ ኣለዉ ሕራይ ስኻ ድሓና የጋጥመካ ወሪፍ እንተጋጢምካ እንታይ ክትከውን ኢኻ ዝብል ግን ተዳሊኻ ምፅናሕ ኣገዳሲ እዩ ኔክስት ናብ ዚያ ርስ ክንሓልፍ ኢና ሓበሻ ኢና ፅቡቕ ድሓን ኢና ከመይ ኣለኺ يا أنا من شمي وجهه أنا وجه شمي صمن شمكي يوهانا يوهانا إيش صار إيرترا نام كنا إيرترا سميو
እሱ ከመን ስምኪ ቴሳ ትሬዛ ሷል ዝማራ ትሬዛ አቢ ተማሂርክ ነው أنا سمراويت ሳምራዊት ሽማ ብጣዕሚ ገሪምና ዘለና ናይ ባሕቂ ተሓጊስና ማራ ትግርኛ ትኽእልሃ እንደበት ረኺብና ክን ብጣዕሚ ደስ ዝብል ዮሃና ሽምኪ መን ምሂሩኪ ትግርኛ መን ምሂሩኪ كيف حاونا ميكائيل تسفاي ሚካኤል ተስፋይ ይበሃል እሳየ ቤነኻ ኣበይ ቕመፁ ዝበሎ ሆላንዳውያን ድኽን ክልቲኽን ኔዘርላንዳውያን ኽን ብጣዕሚ ደስ ዝብል ማራ ተሓጊስና ቋንቋና ከምቲ ንዓና ቋንቋኹም ማራ መጀመርታ ክትክእሎ ዝኸብደካ ከም ዝትሪእዎ ዘለኹም እዩ ናይ ትንክ ግዜ እዩ ናይ ኤርትራ ቋንቋ ምምሃር እውን ኣገዳስነት ኣለዎ ይብል ኣለኹ ኣነ የጋነና እንደ ዘለኹ ግን ካብ ብሕጂ ተምሃራ ምክንያቱ ሓንቲ ሃገር ትምዕብል እንተላ ይነቨር ነው ስለዚ ትግርኛ ምምሃር ፅቡቅ ኮይኑ ይስምዓና ኣብዚ እዋን እዚ ካብ ቋንቋታት ናይ ኤርትራ ሓንቲ ክትምሃር ምምራፅ ፅቡቅ ኮይኑ ይስምዓኒ ብዛዕባ እዛ ቪድዮ ከዓ ንእሽተይ ክዛረብ ደልየ ኣለኹ ቅድሚ ምውዳእ ነዛ ቪድዮ ናይዛ ሓፍትና ኣብዚ ሼር ምስ ገበርኳ ኣብ ትዊተር ድማ ፖስት ምስ ገበርኳ መዓት ኮሜንት ይመፅኒ ዘሎ ተፃርፊ ግደፍዎ ኣነ ወላ ፃዕዳ ትግርኛ ትዛረብ ወይ ከዓ ኤሮፓዊት ኣሜሪካዊት ብናይ ኤርትራ ደርፊ ትደርፍ ተሰሚዐ ተስብለኒ እዛ ቪድዮ ናይ ቀናብርኳን ተቐናቢራ ፀኒሓትኒ ባግራውንድ ጥራይና ቀይርና ኣላ እቲ ብጫፋት ዘሎ ብድሕሪ መጋረጃ ዘሎ ትውልዕ ውልዕ ድብል ኢና ኣኒሜሽን ጌርና ኣላ እምበር እታ ቪድዮ ተሰሪሓ እያ ነይራ ንሕና መን ደሪፍዋ ንምንታይ ተደሪፋ ንሓንቲ ደርፊ ናይ ኤርትራ ትገብር ዘላ መንነታ እንታይነታ ክሳብ ክንዲ ውሽጢ ኣትየ ንኩሉ ክመራምሮ ይክልኒ ብሓፈሻ ግን ትስዕስዕ ርየያ ኣብ ደርፊ ኤርትራ ይለምፅያ ክንደይ ዘረባ ኣነ ሰብ ትሰርቁ ዶ ገለዶ ብሓፈሻ ኣይ ቲንክ ኣገለገለ ዘሎ ሰባት ዘሎ ቫይረስ ኣብ ርእሶም ከነውፅኦ ከቢድ ስለ ዝኾነ ሸለል ኢልናዮ ክንሓልፍ ኢና ኣብ መወዳእታ ከም ወትሮ ኣነ ዝብሎ እዚ እዋን እዚ ኣገዳሲ መድረኽ እዩ እዚ መድረኽ እዚ ድማ ንነፍሲ ወከፍና ክንሳተፈሉ ዘለና ሃገርና ናብ ፅቡቕ መኣዝን ትኸይድ ኣላ ድማ ንኩልና ኣገዳስነት ዘለዎ እዩ ኣበርክቶናትና ዕዙዝ ክኸውን በብ ንኽእሎ በብ እንፈልጦን ዝርድኣናን መንገዲ ናብቲ ሃገርና ከነበርክት ድልውነት ክህልወና ኣለዎ ኤርትራ ፅቡቓ ዝመፅእ ዘሎ ይመስል ነዚ ፅቡቕ እዚ ግን ኮፍ ኢልካ ብትምኒትን ብምንዮትን ጥራይ ዘይኮነስ ብተግባር ነፍሲ ወከፍ ድማ ኣበርክቶናት ኣለዎ እዚ ሃገር እዚኣ ሃገር ኩልና እንድሕር ኢልናያ ነፍሲ ወከፍና ድማ ምናልባት ሕጂ ብዛ ደቂቕ ተዘይገርናላ ድሕሪ ዓመት ድዩ ድሕሪ 2 ወርሒ ድዩ ድሕሪ 2 ዓመት ድሕሪ 5 ዓመት እንታይ ክገብረላ ኽእል ነዚ ሃገር ብኸመይ ክሕግዝ ዝኽእል ነታ ኣብ ኤርትራ ብዙሕ ዋጋ ዝኸፍል ዘሎ ኣብ ሰራዊት ይኹን ኣብ ኤርትራ ዘሎ ሰብ ኩሉ ዋጋ ከፊሉ ነቲ ሃገር ደው ኣቢልዋ ኣሎ ገሊኡ ብዝዓበየ ገሊኡ ብዝናእሰ ናትና ኣበርክቶ ንዓታቶም ብኸመይ ከነብርዮም ንኽእል ብኸመይ ክንሕግዞም ንኽእል ንዝብል ድማ ናይ ነፍሲ ወከፍና ተሳትፎ ክኸውን ከም ዘለዎ እናተማሕፀንኩ ናይ ሎም ኣርእስቲ ኣብዚ ክወድየ ከም ወትሩ ነዚ ኣርእስቲ እናሰማዕኩም ናትኩም ዘድሊ ምቅርራባት ክትገብሩ ንዓድና ንክንሕግዝ ድማ ድልውነት ክህልወና እናተማሕፀንኩ መዚያ ሕጂ ትመፅእ ዘላ ለበዋ ክገድፈኩም እየ ላይክ ግበሩ ሰፖርት ግበሩ እዚ ቻነል ናትኩም ደገፍ ኣገዳሲ እዩ እናበልኩ መዚያ ክገድፈ ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ መጀመርያ ነቲ መቑሸሽ ናቶም ኣክንዲ ናይክ ጫማ ወይ ኣይፎን ቴሌፎን ክገዙ ዝፍትኑ ናይ ናይክ ብርኪ ወይ ናይ ኣፕል ብርኪ ንክገዙ ብመንገዲ ስቶክ ማርኬት ክምህሮም ኣለና ምክንያቱ እቲ ሓደ ዝዓርግ እቲ ሓደ ግን ንሓዋሩ ዝዓቢ ስለ ዝኾነ ካልኣይ ኣብ ትርፊ ግዜኦም ኣክንዲ ቲቪ ወይ ጌም ዝፃወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና ኣርኣያ ክንኮኖም ኣለና ሳልሳይ ድማ ፅባሕ ንጎ ኣብ ኣፍሪካ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ንእምኖም ኩሉ ግዜ ድማ ንምሃሮም ነዚ እንተርኢናዮም ንሙሉእ ሂወቶም ክቕፅልዎ እዮም ነዚ ክሕግዝ ዝኽእል ፕሮግራማት ኣለና ተጠቐሙሉ ይብለኩም አሎ ገና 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 ነዚ ግርባሓገር እጅን ገና አሎ ገና ኣደን ትንሽሕን እናሻት ውላድ አሎ ገና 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 ከርጋይ መጣበቦን ሓደረ ዘስውን You're